معرف حموشته ساعتك أب حدا خمزة تكور جبر هتصانات كتصاوت خلو أستوعيل كلهم دتخون صبو غيرك أستوعيل كلهم انتخونكا كاب حدا متصاوتي ناب كال متصاوتي كنات أرو كاب حدا عينة صوتا ناب كال صوتا كسجرو تعذيب كتخونيخا نزخ جبرو أزيو بزح ساعات يوم زهلغو اتز جبرو نجرجن وحديو إذا تفترعوا بحرنا يقلعوا نخلو نجر حدث لزخونو إن فتنو كم مهروس لزبه جيز متس اتزل على عقم خاطن صبار انتخونكا ساعتك أب حدا نجر كم زتكور مجبر اتمسرتو نجري زهلو عقم يهلخا ساعتك أب حدا خم زتكور انت زي جيركا اتخطرخو اتغر وتسيت أزيوز توسنا يزخون بزح منك سقاس كتجبري كالي انتخونا جنا أنفتك نايمت فاتخ أولو زعبي بنصارو ساعتك أب حدا نجر كم زتكور انت جيركا جن انت يتجبر كم زلخا بلك عسلت فلت نايم عوات تخ زعبي حيل نايتي أب حدا قداي زتكور ساعت أتكروك فترة زخيل حيلي أزي عبيو أتكرو انت زي بلكا حيل خان منفس كان رشش زبلكا بنصارو أتكرو خان نصور انت خوينو زلوخا عقمتات كتب برابرهم زل على عدلال لكا بتوم زت برابرو عقمتات كدما عبو تسيت كتركب بيك عليو እዞም ዝስዕቡ ነጥብታት ገለ ካብ ኣገደስቲ ሓቅታት ናይ ኣተኩሮም ቀዳማይ ኣተኩሮ ንመብዛሕትኦም ሰባት ብተፈጥሮ ዝመጾም ነገር ኣይኮነን ኩላትና ኣብ ሓደ ዘይተኣደነ ዕድላትን ምርጫታትን ዘለዎ ዓለም ኢና ንነብር ዘለና እዞም ዕድላትን ምርጫታትን ድማ ናብ ብዙሕ ኣንፈት ከም እንጠማዘዝ ይገብሩና እቲ ዘሕዝን ነገር ብዙሓት ሰባት ዝበዝሕ ግዜኦም ኣብ ትፍጹም ዘይግደስሉን ዘይፈትውዎን ስራሕ ዘጥፍእዎ ምዃኖም እዩ دون ماركوس تبعه صحفي نزع عين التريوزي بخمس سعب جيرو قليص والله إذا نبر الله زلنا علم اتحك أنيا دليتهم انتاي مخانو كيف فلتو جن كأ نخرخبوه ولا ون نجهنم كأته دحر بزيبلو السباتع ملي أزلا بمبال قليص ونيرو فوسنا إذا أسكفت أجم أتكرو مجبري بزعباز آر استزي ويليام ماتيوس تبعه قد أمي حدا معلتي كم سعبيل نيرو كاب أما إيت زت مقاقل علامات حنت تصبق جرا زت خسكوستن ستنصلصلتن علامة أطبقات بلز أبز علامة زيا ممركواس دما زبلت أو تسيتيب لو مي كتجبرو زلك نجر نقولهم أتكرخ صحبو زخول نجرات بمقدف أبتا زيادة خطعوتك تخل نجر أتكرو مجبري إذا أجباب زدما اتقدامي لو مي كتخبرو زلك حق مخانو ذكر نيمان تسقام كيت أمت كدما حج تكبره بمبال صحيف نيرو ني حدا جيم إيلوس تبعله ميسينا أو السباق الزربان نذكركو أدهبوي أب حدا نجر كجبره وترو مستقالوس كي أبز هلغا حلو بملو النت دا حلو جون نزي حيال زربا وترو نتعابس اللي كريز فتن كل جزين نفسي أب عبيت كالو السبات انتاي تراتت عويته زلن جزي أم انتاي زدفو زلخو بخمين مسمنن يزدفو أبتز حسبو عبس إلخا بخمي أجبابي السنة كساب كندية عبود سيت زمت قالو زبلون كالن حطوتات وترو مسحتوت كي انت دا أبتا معلت تصبق كم زي سرحكن نسبات بقوة وشنخ كم زي حجزكن تسمعني كاب حديدي بقال الشنخ وصي خمز اللخو جنزب نبتز حنصصكو من قدن مملاس قطتاو سقمتي وسد مس نفسين كحجزن مزخلو سباتن دما يلازم كال اي اتكرو ساعتك خمز عبي قبره حدا نجر كتشبت تحلن انتهلخا مجمرع علامة خاتللن كتنتصرنا لك إذا حق أزي ولون أب نفس عبيت كي ترفز حتى حكيو انت دا أب أتكروت سرحلو نجر زي بالكخوينو أب كل بوتا خطهلخا كل نجر نمقبر دما كتفتنيخا كل نجر كتقبر أب تدليل لقوان لكع كمت ولا حنتي أب زي تفتنا اللوز نبر كأوان هيوتكا كتشند حكا ساعتك دما كأسب قسك قهميو عدلاتكا بقونو بقو كهفيوم بنصارو أب حدا نجر أتكرو مجبر حيل خبكاي ريتشارد بيارز تبعله وتهدراو مرحي أوشتنا فتصوم زين وصحهم عمقت عيلاتات اللو عيلا توهبو عيلا عقر عقمي أب هيوت نزي عيلا زيز وصحو السبات أزيوم وحداتيوم نصوم كمان أتوم بأتكرو الصرحو سباتيوم بمبال تزاريب نيرو أزوم عيلاتات زي بتصحلو كابز عبي مغنياتات أتكرو زي مهلاوي حنقول ودسب نصور زخون علامة كساب زي تقربلو كم تخسر حزقبو أي سرحني أب حدا خمزة تكورن تجيرنا يجن اتي شحرا وحيلو قبراو يخون دحرت أمريكا وتمارا ماري حوانيل أرمسترونغن جوجلون أورهم معلبهم دايركتور جنرال مأكل هو كينيدي زخون ألبرت سيبرت كم زعبيل نيرو
ማእከል ምርምር ጠፈር ናሳ ነዚ ዓብ ዓወት ዝተጎናፀፈሉ ቀንዲ ምክንያት ንጹር ዕላማ ስለ ዝነበሮን ኣብ ወረቐት ስለ ዘስፈሮን እዩ ነዚ ንጹር ዕላማ ንምውቃዕ ድማ እቶም ዝበለፁ ሰባት ምስ ዘድልዮም ኩሉ መዳያዊ ቀረባት ኣኽቲቱ ከም ዝረኣኹሞ ድማ ዓብ ዓወት ክጎናፀፍ ኪኢሉ ብምባል ኣብ ሓደ ኣጋጣሚ ክዛረብ ተሰሚዑ ነይሩ ኣብቲ እዋን እቲ ማእከል ምርምር ጠፈር ናሳ ነዚ ዓብ ዓወት ንምጉንፃፍ ንኸባቢ 10 ዓመት ኩሉ ኣተኩሩ ኣብዚ ዝተነፀረ ዕላማ ገይሩ ምንበር እዩ ዝዝረብ ሳልሳይ ኣተኩሮ ሓፍ ከብለካ እዩ ዓለም ነቶም ናበይ ይኸዱ ከም ዘለዉ ዝፈልጡ ሰባት መንገዲ ፀራሪጋትሎም እያ ትፀንሕ ብምባል ሓደ ዴቪድ ስታር ዝተባሃለ ምሁር ተዛሪቡ ነይሩ ኣብዚ ድንግርግር ዝበለ ዓለም እንታይ ከም ትደሊ ብምንፃር ነቲ ዘነፀርካዮ ዕላማ ንምጭባጥ ድማ ፃዕሪ እንተጌርካ ካብቶም ኣብ ከባቢኻ ዘለዉ ሰባት ዝተፈለኻ ክትከውን ኢኻ ሓደ ሄንሪ ዴቪድ ዝተባሃለ ኣሜሪካዊ ጸሓፊ ንነዊሕ ዓመታት ሙሉእ ኣተኩርኡ ኣብ ሓንቲ ነገር ብምግባር ፋሕተርተር ዝብልን ድሕሪ ነዊሕ ዓመታት ድማ ኣዝዩ ዓብ ዓወት ዘመዝግብን ሰብ ተዓዚብካ ትፈልጥ ዶ ትኾን እወ ክኸውን መልስኻ ትፅቢት ኣለኒ ሓደ ሰብ እንተደኣ ኣብ ሓደ ነገር ኣተኩሮ ብምግባር ብቐጻሊ ክሰርሕ ሓቂኑ ክብ ኣይብልን ዶ ትብል ብምባል ሓቲቱ ነይሩ ኣተኩሮ ኩሉ ግዜ ጽልዋ ኣለዎ ኣብ ሓደ ነገር ኣተኩሮ ብምግባር ንነዊሕ እንተሰሪሕካ ዋላ እቲ እትደልዮ ዓወት ኣይተመዝግብ ካብቲ ቀዲምካ ዝነበርክያ ብኩሉ መዳይ ዝበለፅካ ሰብ ኢኻ ትኸውን ራብዓይ ኣተኩሮ ንህይወትካ ከዕብዮ እዩ ቅድሚ ገለ ዓመታት ኣብ ውልቃዊ ዕቤት ተራ ዘለዎም ዝተፈላለዩ ናይ ኣተሓሳስባ ጥበብ ዝሓቆፈት መፅሓፍ ናብ ህዝቢ ዘርጊሐ ነይረ ኣብ ሓንቲ ምዕራፍ ናይዛ መፅሓፍ ድማ ብዛዕባ ብኣድህቦ ምሕሳብ ፅሒፍ ኣለኹ ኣብዛ ምዕራፍ ሰባት ብኸመይ ኣገባብ ብሓባር ኣድህቦ ገይሮም ከም ዝሓስቡውን ፅሒፍ ኣለኹ ኣብ ሓደ ነገር ኣድህቦ ጌርካ እንተሰሪሕካ እቲ ጉዳይ ባዕሉ ዕንቆት ዝረክብ ማይክ ኪንድረክ ዝተባሃለ ሰብ እቲ ዝያዳ ኣድህቦ ዝሃብካዮ ነገር ዓብዪ ይረአየካ ብምባል ተዛሪቡ ነይሩ እዚ ዘረባ እዚ ባጫ ክመስል ይኽእል ይኸውን እቲ ሓቂ ግና ንሱ እዩ ከምዚ ዓይነት ኣጋጣሚ ተዓዚብካ ትፈልጥ ዶ ትኾን ዓይነት ሕብሪ እውን ከይተረፈ ብምፍላይ ሓንቲ መኪና ክትገዝእ ኣብ ትሓስበሉ ኣጋጣሚ ብዝኸድካዮ ኣንፈት ነታ ዝሓሰብካዮ ዓይነት ዝመስላ መኻይን የጋጥመኻ ዶ ኣድቦኻ ኣብ ተፅብበሉ እዋን ኣብቲ ነገር ዝህልወካ ኣጠማምታ እናሰፍሐን እናዓበየን እዩ ዝመፅእ በንጻሩ ኣድህቦኻ እንተግፊሕካዮ ኣብቶም ዝሓስካዮም መደባት ዘለካ ኣጠማምታ እናሰሓወን ዕምቀት ዘይብሉን እናኾነ እዩ ዝኸይድ ዓቕምኻ ክትዕቢ እንተደሊኻ ኣድህቦኻ ኣብ ሓደ ነገር ክትገብሮ ኣለካ ሓምሻይ ኣተኩሮ ብፍላጥ ክዕቀብ ኣለዎ ሰባት ብተፈጥሮም ኣብ ሓደ ነገር ንንውሕ ዝበለ ግዜ ኣድህቦ ገይሮም ክፀንሑ ይፅገሙ እዮም ኣድህቦኻ ምዕቃብ ብዙሕ ፀዓት ዝሓትት እኳ እንተኾነ ረብሑኡ ግና ዓብዩ ሃንክ ኣይረን ዝተባሃለ ህቡብ ተፃዋታይ ኩዕሶ ሰኪዔት እቶም ከዋኽብቲ ካብቶም ማእከላይ ደረጃ ዘለዎም ሰባት ዝፈልዮም ቀንዲ ነጥቢ ንቑሩብ ግዜ ልዕልቶም ማእከሎት ብኣድህቦ ክፀንሑ ዝኽእሉ ምዃኖም እዮም ብምባል ሓሳቡ ሂቡ ነይሩ ኣይሮን ንኸባቢ 33 ዓመታት ኣብ ሜዱ ካብ ዝተኻየዱ ፀወታታት ዝበዝሐ ነጥቢ ብምዝጋብ ክብረ ወሰን ዝጨበጠ ሰብ እዩ በዚ ድማ ንነዊሕ ዓመታት ኣድህቡ ከይነከየ ብምጽናሕ ህያው ኣብነት ክኸውን በቂዑ እዩ ዶናልድ ዲመራይ ዝተባሃለ ጸሓፊ ብዛዕባ ሓደ መንእሰይ ጋዜጠኛ ዘዘንቱ ጽሑፍ ጽሒፉ ነይሩ እቲ መንእሰይ ኣብ ናይ ጽሑፍ ሞይኡ ብዙሕ ዕቤት የርኢ ብዘይምንባሩ ካብ ኣቡኡ ልዑል ነቐፌታ እዩ ዝመፆ ነይሩ እቲ መንእሰይ ኩሉ ኣድህብኡ ድማ ኣብቲ ዝውጥኖ መደብ ማለት ብተናፀል ከም ዝሕዞ ነብኡ ኣብቲ ዝፀሓፈሉ ደብዳቤ ኣነፂሩሉ ነይሩ እዩ ሓሳቡን ውጥኑን ድማ ከምዚ ገይሩ ኣቕሪብዎ ነይሩ ኣብ መበል 30 ዓመቱ ብቑዕ ጋዜጠኛ ክኸውን ኣብ መበል 40 ዓመቱ ብቑዕ ኣሰናዳኢ ክኸውን ኣብ መበል 50 ዓመቱ ብቑዕ ናይ ዛንታ ጸሓፋይ ክኸውን ኣብ መበል 60 ዓመቱ ብቑዕ ናይ ልብ ወለድ መጻሕፍቲ ጸሓፋይ ክኸውን ኣብ መበል 70 ዓመቱ ብሉጽ ኣባ ሓጎ ክኸውን ኣብ መበል 80 ዓመቱ ንፉዕ ኣስተማቓሪ ጽባቐ ክኸውን ከም ዝደሊ ኣብ ጽሑፍ ብቅደም ተኸተል ነብኡ ገሊጹሉ ኣቦ እቲ መንእሰይ ነዚ ጽሑፍ ምስ ኣንበበ ብስሓቕ ክርትም ክብል ተረኣየ ማዕረ ማዕሪኡ ግና ወዱ ኣብቶም ዝወጠኖም መደባት ደረጃ ብደረጃ ዕቤት የርኢ ከም ዝነበረ ተገንዘበ ብኣድህቦ ወዱ ድማ ተሓበነ ቅድሚ ገለ ዓመት ኣብ ዕቤተይ መታን ክትሕግዘኒ ኢለ ሓንቲ መግለፂ ዓወት ብተደጋጋሚ ክዝክራ እፍትን ነይረ እታ መግለፂ ዓወት ናብቲ ቀዲምካ ዝወጠንካዮ ዕላማ እናቐረብካ እትኸዶ መገዲ እያ ትብል ነይራ ካብዛ ሕጡበ ጽሑፍ እዚኣ ዓወት ሓደ ኣጋጣሚ ዘይኮነስ መስርሕ ምዃኑ እየ ክርዳእ ክኢለ ኣብዚ መስርሕ እዚ ኣድህቦ እቲ ወሳኒ ነጥቢ እዩ እቶም ንዝነውሐ ግዜ ብኣድህቦ ክፀንሑ ዝኽእሉ እዮም ድማ ዝዓበየ ዓወት ዘመዝግቡ ኣተኩሮኻ ብኸመይ ተዕብዮ ክትዕወት ጥሙሕ እንተሃልዩካ ኣድህቦ ቀዳማይ ዓርክኻ ክትገብሮ ዘለካ ብኸመይ ንዝብል ሕቶ ንምምላስ ድማ ነዞም ስዒቦም ዝቐርቡ ነጥብታት ተዓዘብ ቀዳማይ ብፍላጥ ኩሉ እትገብሮ ንጥፈት ዋጋ ከም ዝህልዎ ግበር ሓንቲ ናብ ሓድሽ ገዛውቲ ዝቐየረት ስድራ ሓደ መዓልቲ ኣቃቲራ ተንሰት ከም ውፅኢት ድማ ነታ ንእሽቶ ቆልዓ ናይ ቤት ትምህርታ መኪና ገዲፋ ተኸደት
ولا كوات سبعي ناي سراح ساعات أخيلو خمزلون تتردى نقالو جن كبصحة نيروا نقالو خط مرحو عزيزو موتر ميكينو أتنسى كبابي عسرا دقق زوسدو قعزو دحر مقعز دما عبيت تمرتنا يقالو بزحة اتبيت تمرتي مستعزبو عبتقا قزقم سلوكونا من بارو تردى ناي مقرام سميع تحويسو نقالو إذا بيت تمرتي عبتقا قزانا كنسا انتي حاسيب كيخي إذا كل ما قد خلال الكتب لنا وعيلكي بمبال توكسا نسا دما إتا انكو تفلت عمن قدي بتا إتا أوتوبس تخدل لا مخانا حبرتو أب هيوت عود كون كاختوات انت دليخا كلو اتقبرو نتفت واقا خمزلو وقت الرقاقص ألكا نابي كم اتخيدن بخمي أقباب كم اتبتسحن دما أقدم كأنا تصرى حدا جزي دمون كلبن أب حدا وطا تراخيبا كمز بمبال أعليلا نيران كلبن دمو كمز بمبال حتتتا كابز اللخو بوتا نابي قد اكخيد كمز قبا النبا بجاخد نقرني بمبال مستوى كستا دمو دما اتتخديو بات اتراليو نقريزو السن بمبال ملست الله زرخبو نقر ايقد سنني إلا مس ملست الله دما نابي أنفت تخد دما ايقد سنين بمبال ملست الله اتوم انتاي كمز دليون نابي قصم كمز خدون زي فولت سبات اتزرع على عقمهم كان تصبارقو ايكولون يوم بيل كيبلانز تبع صحافن دحساسن امونغو غعزون انفتن زلو فللي كتنصرن تخيلكا نتوم امن قد عوت صنيحهم كعنقصو خاصو نغرات مبزحتهم كمز الخيام كترد لك بمبال صحيفو نيرو لنفسها بلك انت كم تدل حتيتك تفلد تخون انصار زخونه عينت مسناخلن بدهون نتب لب تفتو نغر نمركب كتك على سمخانكا وسينكا تخون بفلاط متغبار مالت منبار درجه بدرجه نتتدل نغر مفصام مالتي معلت مصت معلت خدت ابز علامات صنيعكا مقصال مالتي بريزيدنت جون اف كينيدي اب حدا اغاطامي بزي علامان انفتن تبعتن صعرن واغا يبلومن بمبال تزاريبو نيرو كالاي نمخنياتات كبدهايو اب اوفيس ني حدا اب بيت صحفت مكلخال امريكا مالت بنتاغون سرح سب سرحي كامطن لعل مستيراوي كام مخانو استلعله انت يغبر لخو نخفلط عدل زهبني كونن زبل صحف تنطلطلو يرى እዚ ጽሑፍ እዚ ዳእላ ዝተሐወሶ ፍሽኽ ዘብል ጽሑፍ እዩ ሓቅ እንተ ኮይኑ ግና ዘስሕቅ እውን ኣይኮነን እቶም እንታይ ይገብሩ ከም ዘለው ዘይፈልጡ ሰባት ምስ ግዜ ሕማቅ ክስምዖምን ክበሳጨውን ባህርያዊ እዩ ኩላትና እቲ ክንገብሮ ዝሓሰብና ነገር ስለምንታይ ከም ዘይገበርናዮ ምኽንያት ኣለና እቲ ምኽንያት ብዙሕ ክኸውን ይኽእል እዩ እኹል ግዜ እኹል ቀረብ እኹል ሓገዝ ዝብሉ ምኽንያታት ክኾኑ ይኽእሉ ዓቕሚ ምስኣን ዝተፈላለዩ ፀገማትን ካልእን እውን ክኾኑ ይኽእሉ እቶም ምኽንያታት ብዙሓት እዮም መወዳእታውን የብሎምን እሞ እዞም ምኽንያታት ካብ መስመርካ ከውፅኡኻ ትሚልካ ዲኻ ክትዕዘብ እቲ ውሳነ ንዓኻ እዩ ዝግደፍ ሳልሳይ ውዕሎ ትማሊ ንኣድህቡኻ ክሰርቆ ኣይተፍቀድ ዊል ሮጀርስ ዝተባሃለ ኮሜድያን ኣብ ሓደ ኣጋጣሚ ከምዚ ብምባል ሓሳቡ ኣካፊሉ ነይሩ ትማሊ ዝበዝሕ ክፋል ናይ ሎሚ መዓልቲ ክትቆፃፀር ዕድል ኣይትሃባ ኣብ ሎሚ ኮይኑ ኩሉ ኣድህቡ ኣብ ትማሊ ዝገብር ንፅባሕ ዝተዓወተላ ሰብ ክሳብ ሕጂ ኣየጓንፈንን ካብቲ ኣብ ትማሊ ዘጋጠሞም ነገር ተማሂሮም ንቅድሚት ኣብ ክንዲ ዝምርሹ ብዛዕባ ናይ ትማሊ ክስተት ክመራመሩን ክሓስቡን ኣብኡ ጠጠው ኢሎም ዝተርፉ ብዙሓት እዮም ኣልበርት ሁባርድ ዝተባሃለ ጸሓፊ ነዚ ነጥቢ ዘጉልሕ ሓደ ሕጡበ ጽሑፍ ጽሒፉ ነይሩ ዘይምርሳዕ ወይ ዓቃቢ ምዃን ጽቡቕ ነገር እዩ ረሳዕ ምዃን ግና ናይ ዓበይቲ ሰባት ባህሪ እዩ ዕዉታት ሰባት ረሳዕቲ እዮም ትማሊ ከም ዘይትምለስ ድማ ጽቡቕ ገይሮም ይፈልጡ ኩሉ ግዜ ዓይኖምን ኣተኩሮምን ኣብቲ ዝቕፅል ዕማሞም እዩ ኣብ ጉዞኦም ዝኾነ ሰብ ምስ ዝብድሎም ከም ምንጭ ብርትዖም እዮም ዝቆፅርዎ በንጻሩ ቶም ሕማቃት ሰባት ግና ሕነ ናብ ምፍዳዮም ዝጎዩ ንስኻ ከም ሰብ ንፉዕ ረሳዕ ክትከውን ተቓለስ ዓወታት ድማ ደድሕሪኻ ክስዕቡ እዮም ዝብል ሓያል ጽሑፍ ኣቕሪቡ ነይሩ ኣርባዕተ ኣድህቦኻ ኣብ ሕጂ ይኹን ከምቲ ሙሉእ ኣድህቦኻ ብዛዕባ ውዕሎ ትማሊ ክኸውን ዘይብሉ ናብ ጽባሕ እውን ሙሉእ ብምሉእ ክሰግር ኣይግብኦን እዩ ኩሉ ሓሳብካ ብዛዕባ ኣብ ጽባሕ ክመጽእ ዝኽእል ነገር ኣብ ምስልሳል እንተተጸሚዱ ሎሚ ዝጭበጥ ነገር ክትሰርሕ ኣጸጋሚ እዩ ኣድህቦኻ ኣብቲ ሎሚ ክትቆጻጸሮ እትኽእል ነገር ክኸውን ተመራጺ እዩ ምክንያቱ ዝበለጸት ሎሚ ዝበለጸት ጽባሕ ስለ ትፈጠር ኣብቲ ዝፈትዎ ዓውዲ ዕብየት ንኸመዝግብ መዓልታዊ ገለ ነገር ክገብር እየ ዝፍተን ዘለኒ መረዳእታ ኣብ ምስፋሕን ኣገባብ ኣነባብራይ ኣብ ምዕራይ ክሕግዙን ዝኽእሉ ዝተፈላለዩ ጽሑፋት ኣብ ምንባብን ዝተፈላለዩ ክኢላታት ኣብ ምውካስን ንጡፍ እየ معر معري دما اتستمهر كون زنبب كون نجر أبايتا نموعل مس حسب كي مس حسب كون أبسيلز تردأ كون نجر معلتاو بصحف كسفر يتفتن أو حليفة دما مس سبات يعللون يوقعلون مغنياتو نايلو ما حساب صباح مسحف كون سلازغل نتتصحف كون مذكر معلتاو ننبسي عويلين ببلع بس دما نهيوتين أتحساس باين مسمركة حزفتن نسخاون تمسسال نجر كتجبر كتفتن على لكا موعلته مالي خدك إيرو يتخلنيخا نتصبح ون قبل مخون كخت قطع صارو زكا على يكونن
لو مجنا أنت كتجبر كم التخل كتمرد تخليخا بزو مخنيات أدهبوخا أب لومي كتجبره تمراتيو عمود داتا حسب لبخا تركب دمه بهرياويو حموشت أدهبوخا أود سيتيخون كابز حسكيا زلخا سراح كترخبو اتخل قنعو أب كنت تحسب ببدهوتات نايز سراح تحسب انتخونكا تسفاناي مقرأ سمعيت كنقسكا يخيلي أم ناي بدهوتات كنا تأمرون ننوح وان تتسانيحكا أب كندر سديسيبلين ناي تهكيت لماد أب كند أدهبوخا أب حدا نقر مقبار فحزب الأدهبوخا تمعبل الزو بحريات ود سبي بزو مخنيات دما أفراي نتكان ناقن سيخيد نزي حمام زنم إلاي دما أتكرونا أب كند أب بدهوتات أود سيتن كركب زخل قنعون كخون تمراتي كم زن تغيركا نفسخا زيادة خالق اوان تاوي كونة أمرو حيزا خدسان حكا كالي أتكورا خاخسر رأزخل عبرو قاحي مس أشقرت سبات اتقبرو ركباتي حلم خان مجبات أب اتقبرو قعزو بزحات عين السبات كقط مخام قليهم بقوة تاوشانا كتسألوها خلو قليهم دما ألو تاو تسألوا زحدرو لك عين السبات كوينهم كتسأن حقام أما نقدخا حموشت عين السبات كتركب تخليخا نساتهم دما التوابعتي نحل مخان توهو خان زدن قنزد توابعون عين السبات مميتي نحساباتك بمصراب نرأي خان علامة خان زما أزنو سبات أنت أبارقتي إزي دما نساعتك ولا حنت خي وسخون كي يقولون زنت أبارق عين السبات يوم أقو دمتي نعبيت تبقسو خان حل مخان نابتي ناتهم درجة كقوادو لزك ألسو عين السبات يوم نسأقتي نسعرخا توهوبوخا أفلت أخوبي دلين كم سبدما كتعبي زي برهم عين السبات يوم أدهبوخا أب كل خونة بلوص وصيتن مقبر ناي بزح نجر فوسيو ناي السبات رئيتون فتنن دما كال آيوي خون أدهبوخا أو وصيتن تخوينو اتهم ألوتاين سمعيتات ناي السبات نابخا حلفو زلو تقولو تسبيبيو شاد شايك قدام نتات كسرع بوام دما تمرح أب حدا جزي خلت مناتي اللغت حزن تفتينكا حنت خي حزكا كترفيخا زبل نايك قدم أبا هلالو حما أقاد أمو خوينو إز أبا هلازي أبو زحات سبات بقبر خقات تعذب اللخو أدهبوهم أب حدا نجر كقبر يسقمو كموصيت دما دخو موصيت يمزقبو إت مخنيات بزح كخوني خلي كابتهم كأن رقاحتات جنا أبزو وانزي بزح مرج أب مهلاوي اكوادا كل عينة زمال مودعتها زي بلو مرج أب مهلاو سبات أب حنفش ني حسابات نغص أمدو دريخوي ناي محدراكي إلى بيتر دروكر بزعبا زارستي كمز بمبال حساب أكافيل نيرو وصيتاو سرح نمسرح اتوانا نجر أدهبوي حمرت ترجم أدهبو معلتاو قل نجر ناي مقبر دليتي تزعبي يجرحنا أب كل مدايات ولا بنشتي درجة كن عبل لنا زبل خوني قبا توهبوها ختعبيان كتمعبلون ترليخا أدهبو طرحيخا تقبر زلكا أدهبو خلوه كان تخوين دما مجمريا أب قدام النتات كاتساقيتكا كتسرحن بزحان تسكيام قدام النتات كتمأززني زلكا إذا مسرح زي أب تمكره هو تستردأ كونا قري بزكا على نمت أندما كسعبو فتن مرج أفوتي مرج أتاتي كعبي لي زخولو عبيت تمرتات دما كأسيمي إذ دما أب عبيتي عبترات تساويتيو أب عسراتات عدما يكلخو بزوح أب زي رب حلو نجر سريحي سلاساتات أب زرقوز كله بمتقن تمحيشة كاب جيزينا بجيزي أدهبوي أم تعراي إنا تمحيش كخيدة جنا أب تزدليو درجة جنا أي بتحكون أربعتات مسرقوز كجنا بزوح نجر كم محيش جميرة بزو حدا ملكي نابي خيرن انت كجبرن كم زلني كرداء جميرة سوساتات مسرقوز كخا بزل على درجة كم محيش ترى كلهم زقبروم نتفتات بقدام نتاتي مركوس بمقبار كسر عم جميرة استقبار زدما أب هيوتين أب هيوت فتوتين اوتاو ترى خمزة صواتي زأمن شو عت أدهبوخا أب حسرتات كزيكونا أب حيال قد نخاق برا حدا معلتي كلتا سب حدار أب حدا بوتان حرشا زخونهم بوتا عدقو اتهم سب حدار نابتو بوتا خقعزو لعل هنت إنات نبرام كل زد اليوم مدلوات مسقبور دما نايم بقاسهم ساعات أخلت أبتا كل مدلواتهم زد صافلا مشت بزربا بزعبا خقبرو وزقبو بمدبات ميت جمرو انتخونا أبتهم كقبروهم زحاسبو مدبات كسمامعي كالون تاسبيتي قدم منبر زخونهم غزا خانصو خمزلوم كتمغوتن كلا اتبع البيت اغنا قدم نتناي حرشا بوتا خدلادلون ننساتاتهم زخون غزا خدلو خمزلوم كردا فتنه كردادو غناي كالون عموداتا اتسباي حرقان حويسو مجمريا نتناي حرشا بوتا انت سريحنا نتن انساتات زخون غزا دما انت هانيصنا دحارق اسبقس كابت ان رخبو اتاو غيرنا زدلينا عينت معروق غزا خنهنص نخيلينا أما جمريا زنزلو أنا جنزب أبجزان تدفينا ينجنا نزنا حسب وزلنا سرح مكاد أيكن ركبنينا بمبال كرد أفتنا أب قدام نتاتكا بمدهب اتهم كتجبرو زقبوهم بقدم تختل كتسلاسلو من تجميركا كل نجر بعلو مسرع حزي زعبازنت بزي بروفيسور نايسنا حبرتسب أنتوني كامبلو كم زي الصعب بمبال صحيف نيرو
اتنبسخات توفيلون جزيات تحلفلون نجري زغيرك فتصم مغيار كمان جناخا نتز توفقالو نجريخا كتمثل كدق ملكا لعل حلوف مسايخا أبز حج اتقبرو زلخا نجري زوسن سلازي نسخا وصيتتي أبز ساعات زي اتقبرو زلخاخا وصيت نايت زلع على أدهبو زهاب كايو نجريخا بالحز حجي أزي قليل حتق حتى كا نبسخان جزي خان اتوفيلو نجر انتايو نبي خط خيد زلخا انتاي كتقبري خاخت دلي انت دا حد خوصن زي كعلى سب كترئين نتخيل كونكا حدا من النت زيبلون أنفت زت فأنسب كريئكا نعيز غلال نجري أدهبوخا أب كندي أب قوتا وشنخكا أب حزرتاتكا مقبار مبار أنا بز الصعب أب النت كقلت عيز غلاني حانت بورك أن حسن زي تقابت حاتس إنا جنزب نيرا نتناي ورك الشنخا بمول والن بمففحن مستناي نحاس قز كتم مساسلا مفتان مبار زمت أقوم نجر أي رأينني ولون مستناي نحاس قز مساسل نقبرا واقا نحاس كم ورك أي متسني حيال قدنا خاقريفكا أب حزرتات كامد حاب دما بز أب النتزي كقلتي كاليو جيزي خاي تدفع نحزرتات كاب ملاي تدفوسهم دعفت تنمبر أدهبوخا بمهاب جيزي خاي تدفع شمونت اترخبو قنعو كساب حدا سراح تزازم أصنحيو ننويح عمتات ستقم كالو حدا ميلالو نسو دما حدا خفتسمو زلن عمام بصبو مززازم ننبسي حدا متوابع مهابيو ازي كاب أبوي سمهاركو تصبو نغري أبوي نشتي كاللخو حدا نجر بصفوف مزفتسمو بقد سالي متوابعي هبن نيرو زميلاز دما بزوحات عواتات نخوغونا صف حقي زنيو قال سبات حدا نجر قدم مقبارهم متوابع زدلي لو إذا خات أنك أدهبو زي مقبار كخوني خيليو حدا خابتهم أقدست روحيتات عوات كلهم اتقبرهم نطفت بفلات أب هيوتكا قال أبركتو خمزهلوهم مقباري إذا أقبابزي كل زلك عور عامخة وتسن زرخبك عدل دما بقبو كتك أملون زحقز أقبابي بخمز أقباب انتخيدكا اتفتسهم تعسى زي سمع عين السبكت كونيخا نسخة خمسب تهوبو زلكا أمو دما بزوح ساعات تبقصهم زلك عين السبك نسخة زيج أبت وتسيت زي تمزقب اندحر هاليخا من البات أدهبو ويحدكا خوني خيليو أبت تمنيو بوتا كتبت سحن تخونكا كألتن أدهبون اتم وسن تروقعيتات مخانم كتذكر تصبغيو معرف شدوشتا واقا مدلاو أخول مدلاوات انت زي جيركا انت خون اتملسي رديو كم مسمر كاتوتس كم مسمر موصع وي قبو بوتا حسكا زي مسنح زلو صعبين نمفلات أب قنوع بوتا نزي تصنحة تقدادا ماي بشكلتا موكاس أخاليو أب قنوع بوتا زي مسنح وي قبو مدلاوات كي قبر كمسنح زلو تصلوا حبيو أم منقو معواتن زي معواتن فللي كفتر زخيل دماي اتوم أخول مدلاوات زقابرو عوتات سبات حدا نجر تصبق انت جميرو تصبق كود زلع على تقول اللو زبل جرحو يزلو سلام انت يوم سبات أخول مدلاو عم مقبار زودكو عوتات سبات عبا عوت كاب لعل مدلاوات كم زمت تصبق جيرم يرديوم توهو بينو أخال خمزي كونس لزفلتو وترو أخول مدلاوات كقبري هكنو بحفشة أقداس النتناي مدلاو زي رداء سبيلن أمو إذن تخوينو تحكي سلام انت يدا ايوم بزوحات سبات أخول مدلاوات عم مقبار كودكو زرايو اتمخنيات بزوح كخوني خليو إزام صعبو نتبتات جنا قال خابتهم تتكأسترو حيتاتيهم واقع نايت زقبرو مدلاوات قدم زخونة توقسو موسادهم كري ويبهقو دان بفريجن جيفري ديفيد سننز تبهلو صحافتي أبزوان زي أب نقد عالم زر رأيو زلو ودكتات تنقم أخلو مدلاوات زي مقبار مخانيوم زامنو اتوم تحط تمرت زلو من بزوح سلت أنا دما زي وصدن سبات مدلاو مزي قبرو لعل زخونة كالي أكال ناي مقدأ تخول اللوام مخنياتو كوا دادرو اللزخولو تمكرون كإلا تنسل زي بالله بحفشة دما أخول مدلاوات زي مقبار تنك عبيت ودكتات كخوني خيليو بمبال حساباتهم أكافيلهم نيرهم أما تونا إذا مسحف توهبو بخمي أقباب نحاتير أوان نسبات يعبي خمزر يوم كقلت فتينا نيرة تسألوا توهبو سلمنتاي نحاتير أوان سخون توهبو زوحابنا نجر كخون كله عاوت جنا بعلنا سريحنا أن الرجاجس نجري توهبو ودسب عدلات يفتر سبل أبها لالله بخال أبها لا توهبو عدلات دايز فتر مبر بينو عاوت زمتس نجراي كونن سلازي اتزفتر عدل جزياو مخانو أمينكا كتك أملو كتك على السراح زلكا مدلاو نخورنا ناي كلهم عوتاتيو مدلاو زلك عقور عقمن توهبون ملو بملو أم متقام لعل حاجة زلوا نزا حق زي أمناي وتدرنا علم زلو سبات بتصبق جيرم يفلطوهم جنرال داغلاس ماكارتر مدلاو مسرتاو نغري كل عوتات دحر مدلاو يزركب أب سلام زيادان ترهيتسكا أب كوينات وحدي خات دمي بمبال بزعبا مدلاو زلو مرداتا قليصو نيرو واغاناي ديسيبلين أم مردان مدناقنا يسرحون
ዲሲፕሊን ማለት ምእንታን ነታ ኣዚኻ ትፈትዎ ነገር ብዘይ ዝኾነ ጸገም ክትፍጽሞ ነታ ኣዚኻ ትጸልኦ ነገር ተጸሚምካ ምስራሕ ማለት እዩ እኹል ምድላዋት ንምግባር ድማ ዲሲፕሊን እቲ ቀዳማይ ደረጃ ዝሕተት ነገር እዩ ብዛዕባ ምድላው እቲ ዝሕርቕ ነገር እቲ ኣብ ልምምድ ትሕተቶ ግዜ ካብቲ ኣብ ቀንዲ ጉዳይ ትሕተቶ ግዜ ብተዓጻጻፊ ዝዓቢ ምዃን እዩ ናይ ፍርቂ ሰዓት ምርኢት ከቕርቡ ዝደሊ ሙዚቀኛታት ንሰዓታት ዝኸይድ ልምምድ ይሕተቱ ተዋሳእቲ ናይ 2 ሰዓት ምርኢት ንምቕራብ ሰሙናት ዝወስድ ልምምድ ክገብሩ ክግደዱ ይኽእሉ እዮም ናተይ ተመክሮን ተካፊለኩም እውን ጽቡቕ እዩ 2 ሰዓት እትወስደለይ ናይ መሪሕነት ትምህርቲ ንኽዳሎ ልዕሊ 10 ሰዓት የድልየኒ ክንርስዖ ዘይብልና ነገር እንተልዩ ማዕረት ዝገበርካዮ ምድላው መደብካ ዝያዳ ብሉጽ እናኾነ ይዝኸይድ ዝያዳ ልምምድ ንምክያድ ድማ ዓቕልን ዲሲፕሊንን የድልየካ ኣሌክሳንደር ሃሚልተን ሓደ ካብቶም ብኣቦ ኣሜሪካ ዝጽውዑ ህቡባት ፖለቲከኛታት ኣሜሪካ እዩ ሃሚልተን ልዑል ናይ ስራሕ ዲሲፕሊን ከም ዝነበሮ ይዝረብ ሃሚልተን ከም ዝስዕብ ዝብል ጽኑዕ እምነት ነይርዎ ዘለኻዮ ኩነታትን ተሓልፎ ብድሆታትን ዘለካ ዓቕምን ተውህቦን ብዘየገድስ ኩሉ ግዜ ኣብ ትሕቲ ቁፅፅርካ ዘሎ ጸጋ ኣለካ ንሱ ድማ ኣበርቲዕካ ናይ መጽዓርን ብኣተኩሮ ምስራሕን እዩ በዝብልጫ ዝጥራሕ ልዕሊ ዝኾነ ሰብ ክትወፅእ ትኽእል ኢኻ ነፍስኻ ንዝኾነ ብድሆ ከተዳልዋ ድማ ዝከኣል ነገር እዩ ዝብል ተሪር እምነት ከም ዝነበሮ ይዝረብ ናይ ምድላው መትከላት ወናኒ ዓብ ናይ መኪና ትካል ሄንሪ ፎርድ ኣብ ሓደ ኣጋጣሚ ንሓይሊ ምድላው ከምዚ ብምባል ገሊጽዎ ነይሩ ቀደም ዝኾነ ነገር ነፍስኻ ትዳሉ ምኽኣል ምስጢር ናይ ኩሎም ዓወታት እዩ ፎርድ ምድላው እንታይ ክገብር ከም ዝኽእልን እንታይ ዓይነት ለውጢ ከምጽእ ከም ዝኽእልን ጽቡቕ ገይሩ ስለ ዝተረድአ ነፍሱ ናብ ዝለዓለ ጥርዚ ክትሓኩር ኣኽኢልዋ እዩ ቀዳማይ ምድላው ንተውህቦኻ ብዓቢ ደረጃ ክትጥቀመሉ ይኽእል ነታ ኪኖ ተውህቦ ቢዮንድ ታለንት እትብል መጽሓፈይ ኣብ ዘዳልወሉ ዝነበርኩ እዋን ናብ ደቡብ ኣሜሪካ ናይ ምጋሽ መደብ ሓንፂፀ ነይረ ቀንዲ ዕላማ ናይቲ ዑደት ኣብ ምሕደራ ዘለኒ ተመክሮን ምክፋልን ነቶም ኣዝዮም ብሉጻት ኣመሓደርቲ ናይተን ሃገራት ንምርካብን እዩ እቲ ዑደት ናብ ጓቲማላ ኤልሳልቫዶር ቬነዙዌላ ፓናማ ቦሊቪያን ፔሩን ነይሩ ናብቲ 10 መዓልታት ክወስደለይ ዝመደብኮ ዑደት ቅድሚ ምብጋሰይ ምሉእ መዓልቲ ዘድልየኒ ነገራት ኣብ ምጥር ናፋሕለፍኮ ነቲ ዝህቦ ሰሚናርን ንመጽሓፈይ ዘድልየኒ ኩሉ ዓይነት ሓበሬታን ጠርነፍኩ ብኸመይን መዓስን ኩሎም ንጥፈታተይ ከም ዘሰላስል ድማ ኣብ ውጥን ኣስፈርክዎ እቶም ኣሰንዮምን ዝጓዓዙ ዝነበሩ ሰባት ልዑል ብልሒ ዝነበሮም ሰባት ብምንባሮም ብውሽጠይ ክኸስቦም ወሰንኩ ብዘይንሱውን ብሓባር ኣብ ምስራሕ ወይ ብጉጅለ ኾንካ ምስራሕ ልዑል እምነት ይዘለኒ እቶም መሳርሕተይ መታን ርኢቶ ክህቡን ድማ ነታ ጀሚርያ ዝነበርኩ መእተው ናይታ መጽሓፍ ብምጽፋፍ እሕቲመ ኣዳለኽዋ ነፋሪት በረራ ምስ ጀመረት በቐጥታ ርኢቶታቶም ክህቡኒ ተወከስኮም እቶም መሳርሕተይ ብዘይስክፍታ ዘለዎም ርኢቶታት ጸሓፉለይ ኣብ ርኢቶታቶም ምርኩስ ብምግባር ድማ ነታ መእተዊ ልዑል ምምሕያሽ ገበርኩላ ድሕርቲ ናይ 10 መዓልቲ ዕውት ዑደት ንገዛና እናተመለስና ዴቪድ ዝተባሃለ መሳርሕተይ ከምዚ ብምባል ሓሳቡ ክገልጸለይ ጀመረ ኣብ ዝቐነናዮ ዑደት ሓደ ነገር ካባኻ ተማሂረ ንግዜኻ ብግቡእ መታን ክትጥቀመሉ ልዑል ምድላዋት ጌርካ መጺኻ እዚ ድማ ብልክዕ እንታይ ከም ትደልን ብኸመይ ኣገባብ ድማ ክትገብሮ ከም ዘለካን ስለ ዝተረዳእካ ኢኻ ጌርካ ንስኻ ብዙሕ መደባት ከተጻፍፍ ከለኻ ንሕና ግን ካብ ምዕላልን ምንባብን ሓሊፍና ወላ ሓንቲ ክንገብር ኣይከኣልናን ሕሉፍ ሓሊፍካ ንዓናውን ኣብ ዕቤትካን ዕቤት ስራሕካን ብዘይርዳእና መንገዲ ከም ንሳተፍ ጌርካና ኣብዘን 10 መዓልታት ንሓይልኻን ናትና ኣበርክቶን ሓዊስካ 2 ምዕራፋት ክትዛዝም በቂዕኻ ብምባል ኣድናቆቱ ኣብ ሓዘለይ እቲ ዝበሎን ዝተዓዘቦን ሓቂ እዩ እንታይ መስለካ ዴቪድ ካብ ተመክሮይ ናይ ሓንቲ ደቂቕ ምድላው ኣብ ባይታ ልዕሊ 10 ደቂቕ ክትዕቅበልና ከም እትኽእል ይርዳእኒ ነይሩ እዚ እምነትን መረዳእታን ስለ ዝነበረኒ ድማ እኹል ምድላዋት ገይረ ተበጊሰ ሓቀን ምዝራብ ብዙሕ ሰዓት ሰሓትት ጉዳይ እውን ኣይኮነን ንነፍስኻ ቀለልቲ ሕቶታት ምሕታት ጥራሕ ኣኻሊ ኣነ ቅድሚ ሓደ ነገር ምግባረይ ንነፍሰይ ዝሓታ ቀለልቲ ሕቶታት ኣለዋ ንሳተን ድማ እንታይ ይኽሰርሕ ብኸመይ ኣገባብ ይኽሰርሖ መዓስ ኢኸ ክሰላስሎ ኣበይ ቦታ ብኸመይ ኣገባብ ብዝቐልጠፈ ክዓሞ ይኽእል ነዚ ዕማም ንኽፍጽሞ ዘድልዩ ነገራትከ እንታይ እዮም ነዞም ሕቶታት ብምምላስ ጥራሕ ነቶም ክመፁ ዝኽእሉ ኩሎም እንተታት ክትዳሎ ይኽእለካይ እኹል ምድላው ኣብ ዝገበርካሉ ተውህቦኻን ክእለትካን ብምሉእ ዓቕሚ ክትጥቀመሎም ዝቐለለይ ብምባል ኣብቲ ግዜ እቲ ዝነበረኒ ኩነታ ኣእምሮ ከረድኦ ፈተንኩ ካልኣይ ምድላው መስርሕ እምበር ሓደ ኣጋጣሚ ጥራሕ ኣይኮነን ኣብ ሓደ ቅልጡፍ ፍታሕ ዝሓትት እዋንን ሕብረተሰብን ኢና ንነብር ዘለና መብዛሕትና ኣብ ንጽል ኣጋጣምታትን ግዜያውን መፍትሒታት ኢና ነተኩር ጉዳይ ምድላው ግና ብኸምዚ ኣገባብ ኣይሰርሕን እዩ ኩሎም ምስ ሰባት ዝተኣሳሰሩ መደባት መስራሓት ዝሓልፉ ምዃኖም ክትግንዘብ ኣገዳሲ እዩ ኣብ ሓንቲ 21 ሕግታት መሪሕነት እትብል መጽሓፍ መሪሕነት ደረጃ ብደረጃ መዓልታዊ ዝዓብደ እምበር ኣብ ሓደ መዓልቲ ዝፍጠር ነገር ኣይኮነን ዝብል ጽሑፍ ኣንቢበ ነይረ ኣብ ጉዳይ ተውህቦ ድማ እዚ ሓቂ እዚ መስሪሕ እዩ
ሓደ ካብቶም ኣዝዮም ፍሉጣት ኣሰልጠንቲ ናይ ኩዕሶ ሰኪዔት ዝኾነ ጆን ውደን ጋንቱ ከዕብየሉ ዝኽእል እቲ ዝበለጸ ኣገባብ ነብሱ ብምዕባይ ምዃኑ እዩ ዝዛረብ እዚ ኣተሓሳስባ እዚ ካብ ኣቦኡ ዝተምሃሮ ምዃኑ ድማ ኣብ ብዙሕ ኣጋጣሚታት ክዛረብ ይስማዕ እዩ ኩሉ ግዜ ኣቦኡ ንውደን ጆን ወደይ ካብ ካልኦት ዝበለጽካ ንምዃን ክትቃለስ ኣድላይ ይኮነን ካብቲ ዝነበርካዮ ደረጃ ክትመሓየሽ ወትሩ ኣብ መጻዕር ግና ከተቋርጽ የብልካን ብምባል እዩ ዝመኽሮ ነይሩ እዚ ምኽሪ እዚ ዝኾነ ዓይነት ሞያ ይሃልወካ ብዘየገድስ ኣዝዩ ዘገድሰካ ምኽሪ እዩ ብዛዕባ መሪሕነት ምምሃርን ብድምፂ ዝተቐርጹ ትምህርታትን ምድላውን ካብ 1983 ጀሚረ ክሳብ ሕጂ ድማ ይቕጽሎ ኣለኹ ኣብዚ ከባቢ 40 ዓመታት ዝወሰደ ጉዕዞ ልዕሊ 300 ብድምፂ ዝተቐርጹ ትምህርትታት ክስንድ በቂዐ ክንዲ ዝኣክል ስራሓት ግና ብኸመይ ኣገባብ ክገብሮ ክኢለ እዚ ክገብሮ ዘኽኣለኒ ረቑሒ ብቐጻልን ኣእምሮይ ፍልጠት ብምቕራብን ቀጻልነት ዘለዎ ነፍሲ ዕቤት ብምስጋብን እዩ ነፍሲ ወከፍ መዓልቲ ንሞያይ ዘዕብዩ ንጥፈታት ኣብ ምስልሳሌ ዝጽመድ ንፍልጠተይ ዘዕብዩ ዝተፈላለዩ ጽሑፋት የንብብ ንሰብ ሞያ ይውከስ ዓመት ድማ ነቶም ዝረኸብክዎም ፍልጠትን ዝቐሰምክዎም ተመክሮን ብመልክዕ መጽሓፍን ካልእ ኣገባብን ምስ ህዝቢ የካፍሎም ኣፍራይነተይ ካብ ዝገብሮም ምድላዋት ከም ዝብገሱ እየ ዝኣምን ዝኾነ ሰብ ዝኾነ ዓይነት ዓቕምን ተውህቦን ይሃልዎ ብዘይ ምድላው ኣፍራይ ክኾን ኣይክእልን እዩ ምድላው ድማ ኣብ ሓደ መዓልቲ ዝፍጸም ነገር ዘይኮነስ መዓልታዊ ክዕመም ዘለዎ መስርሕ እዩ ምድላው ጠጠው እንተይሉ ኣፍራይነት ከም ዝጎድል ክትርዳእ ኣለካ ሳልሳይ ምድላው ቅድሚ ዕድላት እዩ ክመጽእ ዘለዎ ሓደ ናይ ቀደም ኣባሃል ኣሎ ሓንቲ ግዜ ክትግራህ ትኽእል ኢኻ ካልኣይ ግዜ ከተማ ክንምስትጅምር ግና እዚ ምልክት ናይ ዘይምድላውካ እዩ ንዝተረኽቡ ዕድላት ብግቡእ ክትጥቀመሎም እንተኾንካ መጀመርያ ተዳሊኻ ኢኻ ክትጸንሕ ዘለካ ከይተዳለኻ እቶም ዕድላት ደበኽ እንተይሎምኻ ግና እቲ ግዜ ኣኺሉ መይቲ እዩ ታሪክ ህይወት ናይቶም ኣዝዮም ዕውታት ሰባት እንትተዓዚብካዮ ሓደ ዘመሳስሎም ነገር ክትረክብ ኢኻ ንሱ ድማ ቅድሚ ዕድላት መምጾም ተዳሊኻ ክትጸንሕ ኣለካ ዝብል ሓባራዊ መረዳእታ ክትዕዘብ ኢኻ ፕሬሲደንት አብርሃም ሊንከን ናተይ ዕድል ሓንቲ መዓልቲ መምጹ ይተርፎን እዩ እኹል ምድላዋት ገይረ ድማ ክጸንሐ ኢሉ ነይሩ ቀዳማይ ሚኒስተር ዓዲ እንግሊዝ ዝነበረ ቤንጃሚን ዲዘርሊ ድማ ቀዳማይ ምስጢር ዓወት ብዙሓት ሰባት ቀዲምካ ተዳሊኻ ምጽናሕ ብምባል ሓሳቡ ኣካፊሉ ነይሩ ጆን ኤፍ ኬነዲ ድማ ናሓስኻ ከተዕርየሉ ትኽእል ዝበለጸ ግዜ ፀሓይ ጽቡቕ ገይረ ኣብቲ ደምቀሉ እዋን እዩ ቀድሚኡ ግና ዘድልየካ ምድላዋት ክትገብር ኣለካ ብምባል ተዛሪቡ ነይሩ ካልኦት ህቡባት ሰባት እውን ብዛዕባ ዝኣርእስቲ እዚ ብዙሕ ርእይቶታት ሂቦም እዮም መብዛሕትኦም ድማ ዝኣክል ምድላዋት ገይሮም ብምጽናሕ ብዙሕ ዓወታት ክስንዱ ዝበቕዑ ሰባት እዮም 4 ናይ ጽባሕ ምድላው ንሎሚ ብግቡእ ብምጥቃሚ ዝጅምር ኣብዚ ቀረባ ግዜ ኣነ ምስ ገለ ውሕዳት ኣዕሩኽተይ ንኸንቲባ ከተማ ኒውዮርክ ሩዲ ግሊያኒ ክንረኽቦ ዕድል ረኺብና ነርና ኣቶ ሩዲ ኣዝዩ ጥዑም ሰብን ንኸተዕልሎ ዘየጸግምን ዓይነት ሰብ ኮይኑ የረኺበዮ ኣብቲ ዝገበርናዮ ሓፂር ርክብ ድማ ብዛዕባ ኣብ መጥቃዕቲ መስከረም 11 ዝሓለፎ ተመክሮ ከመይ ከም ዝነበረ ሓተትኮ ብዛዕባ እቲ መጥቃዕትን ከም መራሒ ዝገደፈሉ ጽልዋን ድማ ብስምዒት ክዛረብ ጀመረ እቲ ኣጋጣሚ ንዓቕምናን ብስለት ኣመራርሓናን ብኸቢድ ዝፈተነ ኣጋጣሚ ነይሩ መራሕቲ ንዝኾነ ነገር ድልዋት ኮይኖም እዮም ክጸንሑ ዘለዎም ንኹሉ እንተታት ከሳግሮም ዝኽእል ክእለት ጥበብን ፍልጠትን ድማ ክእክቡን ከማዕብሉን ይግባእ እንተዘይኮይኑ ብምባል ምኽሩ ለገሰልና ቀጺሉ ኣቶ ሩዲ ዓወትካ በቲ ጌርካዮ እትጸንሕ ምድላዋት ይዝውሰን ብፍላይ ድማ ከም መጥቃዕቲ መስከረም 11 ዝኣመሰሉ ሃንደበታውያን ክስተታት ብምባል ከብርህ ይፍትን ምድላው በቲ እትገብሮ ነገር ዘይኮነ ካብቲ እትኣምኖ ወይ ዘለካ ኣመለኻኽታ ይዝጅምር እንተደኣ ጽባቐ ጽባሕ በዝሎም እትገብሮ ምድላዋት ከም ዝጽሎ ተኣምን ኮንካ ነሎም መዓልቲ ብፍሉይ ኣገባብ ክትሕዛ ኢኻ እቲ ጽባሕ እትረኽቦ ኣብ ዝሎም ዘለካ እምነት ከም ዝምርኮስ ድማ ብግብሪ ክትዕዘብ ኢኻ 5 ምድላው ምህናፅ እወታዊ ኣመለኻኽታ ዝሓትት ነገር እዩ ቆልዓ ከለኹ እቲ ኣዝየ ዝፈትዎ ዝነበርኩ ዓይነት ስፖርት ኩዕሶ ሰኪዔት እዩ ነይሩ ካብ ወዲ 10 ዓመት ክሳብ ናይ ካልኣይ ደረጃ ትምህርተይ ዝዛዝም ዝረኸብኳ ነፃ ግዜ ኣብ ምጽዋት ኩዕሶ ሰኪዔት እየ ዘሕልፋ ነይረ ናይ ኩዕሶ ሰኪዔት ክሳብ ሕጂ ዘድንቆ ነገር ሓደ ተጻዋታይ ክሳብ ክንደይ ንህርመት ናይ ተጻወታ ናይ ምቕያር ዘለዎ ሓይሊ እዩ እዚ ለውጥ እዚ በቶም ኣብ ሜዳ ዘለው ተጻወትቲ ጥራሕ ዝትግበር ወይ እውን ዝድረት ኣይኮነን እቶም ካብ ሜዳ ወጻእ ዘለው ተጻወትቲ እውን ኣትዮም ጸወታ ናይ ምቕያር ሓይሊ ኣለዎም እዚ ክኸውን እንተኾይኑ ግና ኣብ ኩሎም ተጻወትቲ ዝተመዓራረየ ኩነተ ኣእምሮ ዝህሉ ጥራሕ እዩ ሓደ ተጻዋታይ ናይ ኣሰልጣኒውን ናይ ዓወትን ኩነተ ኣእምሮ እንተልይዎ ኣብቲ ጸወታ ጽልዋ ንኽገብር ተዳልዩ ከም ዘሎ እዩ ዘርእየካ እወታዊ ኣጠማምታ ንኽንዳሎ ጥራሕ ኣይኮነን ዝሕግዘና ንኽንዳሎውን ድፊኢት ይገብረልና እዩ ነታ ሓንቲ ገረብ ንኽቆርጽ 8 ሰዓት እንተዝወሃበኒ እተን 6 ሰዓታት ፋሰያ ምብላሕ መሕለፍ ክኾን እትብል ህብብቲ ጠቕሲ አብርሃም ሊንከን ኣዝየ ዝፈትዋ
أبراهام لينكن نز وسانه خوسد زدرخو مبلح فاس كفترو زخل فللي بقبو سلاز تردي إزها نسو عينها تمام تدما أبزو حقات أميتات يعويت وي شدشتا تصبق مدلاو ناب تكباري زمرح حدا مدلاو ناب تكبار زي مرح انت خوينو انتاي فايدا اللو انت حليوون أزي تحتيو ويليام دامفورز تبعله ناي واشنطن يونيفرسيتي حلاف زنبره أو ورقة سفر وطن ناب تكبار انت زي تلويتو كابت سفير وزلو ورقة نلعلي واقع يبولون بمبال حسابو أكافيل نيرو نمدلاو بتصبق منفسن حقوسن زقبرو السبات حد اوان متقنو زحلفو مدلاو أم مقبار ترحيص امديوم أبستنا واحد جزء كابز عينة مردات نموت أدمة كتقومي الرايو ناي محدرا كيلا كاتلين هيسن هارت استبهلت بروفيسور بزعبا وسانة ناي سبات مصنعة كايرانيرا اتهم قلطف وسانة زوسدو سبات كابتهم كل مدايا وحبريتاتات دحرم كابز وسانو سبات زيادة وزئي تاوان مغانم أبز قبرتو مصنعة قليس ألا اتهم قلطف وسانة زوسدو سبات حبريتا أكيبهم حدا عبو وسانة نخوسدو كل التورحد راح يزد اليوم اتهم دونغويلوم زوسنو سبات دما كل زد الحبريتا نمكابن أو وسانة نمبصحن كبابا 10 شمونت أوارح يوسدلهم بس دما أبزو حقات أميتات اتزوسدو وسانة جزيو زحلفو يخوني مدلاو مالت نقولهم انتتات أقدم كمفلات مالت هيكونن ناي كلهم حتوتات ملس مغرب مالتون هيكونن كل مدايا وحبريتا مس أكبكا زبتصح مرداتها هيكونن مدلاو مالت ننبسخا بغنتا أمرون كالئن أبزبلت صبوتا مغرب مالتي كاب صوتا غولف كنقسمو انخل تمرتي بزبلت أجباب واجا مدلاو كتردالون كتريالون اتخل عود سبورتي أب كل عينة سبورت واجا مدلاو كتري آيات أجمني أرتور أش استبعله نايتنس تسعاتي أب عوت أزوزا قدس نجر رأس متأماني منج رأس متأمان دما مدلاوي بمبال حسابو قليس نيرو كال جونا ماز تبعله سبورتنيا دما كساب اتخ جبروز دل نجر بتصفف كمز جبروز تأمامن كم مدلاو أعرف يفلتني بمبالون حسابو هيبون يريو حدا غولف تسعات عركي كاب أصل تانيو زرخوبا مخري يعلل نيرو اتزبلت مفتح ساقطي اخول مدلاو مقبار مخانو اوقعنا نيرو نسو قتيلو ناي توم كايت تبعله هبوب تسعاتاي غولف اكايدا ازيز مستاني سلسته نغرات راحي بترغاغا مخغبر زعزبا قداماي گمگام بقونو عقباب گمگام يغبر اللخدي قنوع مدلاو كل غزي بگمگام يجمر اما مجمريا نابي مخانكان بخمي عقباب كمتبصحن گمگام غيركان تزي تبگيسكا ابصقم كتودق زلو تخقلو زعبي أب غولف اتهم نفعاتن بلوصاتن تጻوتي وصيتاو گمگام نمغبار ازوم صعبو حتوتات ننبسم كحتوا يرايو نابي خيد زدلي زخونه غعزو نصور علامه بمحنصاصيو كبگس زلو ات حنصصو تارجت دما مستوهو بخان دليت كان زتاساسر مخانو كترغاغص يغبا زي نصور علامه كيتحنصص كتنقق اقداسيو رحقات علامه يكسب كنديو دحر نصور علامه محنصاصكا رحقاتن كبدتن علامها بنصور كتگمگم اقداسيو أب غولف رحقات ناي غدغاد كابت زلخايو بوتا وسان نغري رحقات علامها من نصار زبل زربا ردو كمسل يخليو انت خونه وطنات كان محنصات رحقات مفلاط حدا خابتهم اقدس ترقحيتاتيو اتكونتات انتاي زمسل نفوع تጻوتاي غولف كل غزي صلوا نفاس اب گمتنا اتوي زጻوت هلو كونتات نخلو نغر ناي مقيار حيل اللو حدا غزي اب عبي گطم كጻوت عدل رخيبه نيره اب تاصوتا دما صبق بمصوات لعل نطب خمزغب ذكر إذا كون زخنا اللي مخنات أبتا أوانتيا زخنا نفاس لزين بري أسلطاني نفاس نيرون تزخون اتوصيت كال ملك حز تخولو نيري بمبال بزعبات خونتات كوغا عن دما ذكر نابتز دليون خبتصح انتي زدليني ام وداتا ناي مسرح مگمگام زمص دما نتزحنصصكاي علاما نمبصح انتي كم زدلي كم فلاتيو نفوعن حيال عقم زلكان كنسخا غانتا ختمرص انكلخا حما غانتا تمريصكا نتزوط انكاي علاما زي كتبصح تخليخا بحفشة علامة خان مهرام زدليو نجارات مسرتاويان مخانم أمينكا بعتوب مفلاطهم أقداسيو إزوم أقدمهم تزرزيرهم زلو حتوتات زلنا عقمن نخمت أن زغل بدهوتات دما بخمي أجباب كم نسجرومن زبره النام بحفشة بلك أنتي كتجبر مخانك ختفلت أتي كتجبرو أتدل نجار بمنصر جزء سعرن قربن أنت عينة واجا خمسة حتىك أما مسرح أنت عينة بدهوتات كجت مخا خمس غلو كم سب زلك بلج عند خمن أنا تيرهم زرقي حتوتات يوم نظام أقدمهم تزرزيرهم زلو حتوتات بنتصور كتمل سلو من تخيلك على مخان موقع فرق من قد توقع إسك خمس زلخة كتجنزبي جبا كلاي أقاوما بقونا عقباب دي قوي مزلخو حدا بلو تصاوتاي غولف ولاتي ناي مگمگام مسرح بتصفف أقباب يقبرو نتا قعصو اب تستمدبلا غدغاد زي كأتواون يخليو
እቲ ዝሕዞ ኣቃውማ ናብ ውድቀት ከምርሖ ተኽእሎ ኣሎ ሓደ ፍሉጥ ኪላ ስነ ልቦና እቲ ኣስካላኒ ዓወት ኣብ ጌጋ ህንፃ ተጸጊዑ እንተልዩ ምሕኳሩ ዳ እንታይ ፋይዳ ኣለዎ ብምባል ንሓይልን ኣገዳስነትን ኣቃውማ ክብርህ ፈቲኑ ነይሩ መጀመርያ ግዜ ጎልፍ ክጻወት ክጅምር ከለኹ ብዙሕ ጌጋታት ዝፍጽም ነይረ ካብ ኣቃውማ ጀሚርካ ማለት እዩ ነታ ዝቐልዓ ኩዕሶ ካብቲ ዕላማ ኣዝያ ርሒቓ ካብ ሜዳ ወጻያ ተዓልብ ነይራ እዚ ተርእዮ እዚ ምስ ተደጋገመ ብዛዕባ እቲ ጸወታ ዘለኒ መረዳእታን ኣቃውማን ክዕሪ ከም ዘለኒ ምስ ነፍሰይ ተሰማማዕኩ ከም ብሓድሽ ንምፍላጡ ድማ ናይ ክኢላታት መኽራሓተትኩ ንስኻ እውን ኣብ ሓደ ነገር ክትዓቢ እንተደሊኻ ነቲ ሞያ ካባኻ ንላዕሊ ዝፈልጦ ሰብ ብምርካብ ሓገዝ ክትሓትት ኣለካ ብፍላይ ኣብ ግዜ ምድላው ነቲ ዝምህረካ ሰብ ነፃን ቅኑዕን ኮንካ ቅረቦ እሞ ብዙሕ ነገር ክትከስብ ኢኻ ሳልሳይ ኣመለኻኽታ ብቑኑዕ ኣገባብ ድየ ዝሓስብ ዘለኹ ድሕሪ ምግምጋምን ኣቃውማኻ ምዕራይን ዝመጽእ ኣገዳሲ ነጥቢ እምበር ኣጠማምታኻ ምስትኽኻል እዩ ኣብ ጸወታ ጎልፍ ድሕሪ ዕላማኻ ምንጻርን ኣቃውማኻ ምስትኽኻልን ዝመጽእ ዝዓበየ ሕቶ ናይ ኩነተ ኣእምሮ ሕቶ እዩ ኣብ ናይ ልምምድ ግዜ ድማ ንኣካላትካ ጥራሕ ዘይኮነ ወላ ንኣእምሮኻ ከተለማምዶ ዘለካ እዚ ሓቂ እዚ ኣብ ጸወታ ጎልፍ ጥራሕ ዘይኮነ ኣብ ኩሉ መዳይ ናይ ህይወትና ዝሰርሕ ኣምር እዩ ሓደ ነገር ክትዕወተሉ እንትኾንካ ቅድም ክትዕወተሉ ምዃንካ ክትኣምን ኣለካ ኣብ ኣእምሮኻ ድማ ክስኣል ኣለዎ ናይ ምዕዋትካ ተኽእሎ ኣብ ኣእምሮኻ ክትወቕሮ እንተዘይክኢልካ ማዕሪኡ ክትዕወት ዘሎ ተኽእሎ ኣዝዩ ጸቢብ እዩ ዘለካ ዓቕምን ክእለትን ንምዕባይ ክትወስዶ ዘለካ ቀዳማይ ምርጫ ልምምድ እዩ ምናልባት እቲ ትገብሮ ልምምድ ብዙሕ ግዜ ዝሓትትን ኣሰልካይን ክኸውን ይኽእል እዩ ምናልባት እውን ካብቲ ምቹእ ዓራትካ ብለይቱ ከም እትበራብር ዝገብረካ ይኸውን እዩ ምናልባት እውን ልዑል ዋጋ ዝሓተካ ክኸውን ይኽእል እዩ እቲ ንዓኻ ዝምችእ ዕድል ምስ መፀ መታን ክትዕወተሉ ዝሓተተ ዋጋ ይሕተት ኣብ ትሕቲ ዝኾነ ኩነት ሎሚ ልምምድ ክትገብር ኣለካ ነቶም ኣብ ዕምርኻ ሙሉእ ሓንቲ ግዜ ጥራሕ ዝኽሰቱ ዕድላት ዳግማይ ክትረኽቦም ስለ ዘይትኽእል ሕጂ ተዳሊኻ ጽናሕ ምዕራፍ 7 ንልምምድ ተቐበሎ ኣብ ዝኾነ ዓውዲ እተንጸባርቆ ደረጃ ክእለት ምስቲ እትገብሮ ልምምድ ዝተመጣጠነ እዩ ቀጻልነት ዘለዎ ልምምድ ናብ ቀጻልነት ዘለዎ ዓወት ዝመርሓካ ክእለትካን ዓቕምኻን ከም ዝዓብን ከም ዝበልሕን ዝገብሮ እቶም ዕውታት ሰባት ድማ ነዚ ሓቂ እዚ ጽቡቕ ጌሮም ይፈልጥዎ እዮም ኣብ ልምምድ ዘለዎም ክብሪ ድማ ዓብዩ ናይ ልምምድ ዲሲፕሊን ንኸጥርዩ ወትሪ ይጽዕሩ ዕውታት ሰባት ካብ ካልኦት ጸብለል ዘብሎም ምኽንያት ልዕሊ ሰቦም ቁሩብ ሕልፍ ዝበለ ልምምድ ስለ ዝገብሩ እዩ ካብኦም ዝሕተት ጻዕርን ልምምድን ድማ ወትሩ ምስ ገበሩ እዮም ሓይሊ ልምምድ ብዛዕባ ዕውታት ሰባት ሓደ ጌጋ እምነት ኣብ ብዙሓት ሰባት ክንጸባረቕ ተዓዚበ ኣለኹ ዕውታት ንኽኾኑ ዝተፈጥሩ ኣምሲልካ መቕራብ እቲ ሓቂ ግና ንሱ ይኮነን ከም ሰባት ዋላ ገዚፍ ተውህቦ ይሃልዎም ንተውህቦኦም ድሌትን ጻዕርን ተዘይሓዊሶምሉ ተውህቦ ጥራሕ እዩ ኮይኑ ዝተርፍ ኣብ ዝቐረባ ግዜ ምስ ኣሰልጣኒ ኩዕሶ እግሪ ዝነበረ ቶም ሙሊንስ ዝተባሃለ ውልቀ ሰብ ናብ ሓደ ቦታ ክንጓዓዝ ዕድል ረኺበ ነይረ ቶም ናይ ጸወታ ስርዓተ ምሕደራ ዘ ሊደርሺፕ ጌም እትብል መጽሓፍ ክትጽሕፍ ዝበቃ ኣሰልጣኒ እውን እዩ ኣብ ዝርርብና ብዛዕባ ኣገዳስነት ልምምድ ንቶም ሰልዓል ክሉ ብጣዕሚ ክምሰጥን ብስምዒት ክዛረብን ግዜ ወሰደሉን እንታይ ስከጆን እቲ ዝጀመሮ ዘረባ ብምቁራጽ ኣተኪሩ ጠመተኒ ኩሎም ኣብ ታሪኸይ ዘጋጠሙኒ ኣሰልጠንቲ ሓንቲ ደጋጊሞም ዝብሉን ዘረባ ነይራ ንሳ ድማ ሓንቲ ጋንታ ናብ ዝለዓለ ደረጃ ክድይብ እንተኾይና እታ ጋንታ ዘድልያ ምቅራብ እቶም ተጻወትቲ ድማ እኹል ልምምድ ምዝገብሩ እዮም ትብል ዘረባ እያ ነይራ በዚ ድማ ንተጻወተይ ኩሉ ግዜ ልምምድ ክገብሩ ከም ዘለዎም የዝመኽሮም ብምባል ሓሳቡ ኣካፈለኒ ናብ ካልእ ዕሙቕ ዝበሉ ነጥብታት ቅድሚ ምስጋርና ብዛዕባ ልምምድ ክትፈልጦም ዘለካ ሰለስተ ነገራት ኣለዉ ንሳቶም ድማ ቀዳማይ ልምምድ ንዕቤት ክውን ይገብሮ ብኸመይ ኣገባቢና ኣብ ህይወት ዕቤት ነመዝግብ እቲ መልሲ ፍሉጥ እዩ ብልምምድ እኳ ደኣ ብተደጋጋሚ ልምምድ ሰባት ሓድሽ ሞያ ዘማዕብልሉ ዝበለጸ ሜላ ልምምድ እዩ ልምምድ ካብ ዘለኻዮ ህሉ ኩነት ናብቲ ክትበጽሖ እትደሊ ቦታ ዘብጽሕ ድልድል እዩ ናይ ቅድም ፕሮፌሽናል ተጻዋታይ ኩዕሶ ሰኪዔት ቢል ብራድሊ ሓደ ግዜ ምስ ኮኸብ ተጻዋታይ ኩዕሶ ሰኪዔት ኤድ ማክለይ ዘውግዕዎ ዕላል ይዕለን ነይሩ ኤድ ማክለይ ከምዚ ብምባል ምኽሩ ለጊስሉ ነይሩ ኣብ ሓደ ጸወታ ብዘለካ ሓይልን ብምሉእ ድሌትን ክትጻወት ዘለካ ከም ናትካ ተመሳሳሊ ዓቕሚ ዘለዎ ሰብ ክህሉ ከም ዝኽእል ዘክር ንስኻ ብምሉእ ዓቕምኻን ወንን ክትጻወት እንተዘይክኢልካ እቲ ከም ናትካ ዓቕሚ ዘለዎ ሰብ ንሓድሕድኩም ኣብ ትገጥሙሉ ኣጋጣሚ ላዕለዋይ ኢድ ክሕዝ ምዃኑ ክትዝክር ኣለካ ኢልዎ ነይሩ ናይ ብሓቂ ክትዓቢ ድሌት እንተልዩካ ግድነት ልምምድ ክትገብር ኣለካ እንታይ ሞያ ኣለካ ብዘየገድስ ኣብቲ ክትዓብየሉ እትደሊ ሞያ ልምምድ ክትገብር ኣለካ
ልምምድ ነብስኻ ክትዕቢ ካብኡ ሓሊፍካውን ናይ ገዛእ ርእስኻ ክብረ ወሰናት ክትሰብር ክሕግዘካ እዩ ብቕኑዕ ኣገባብ ልምምድ እንተጌርካ ድማ ካብቲ ትማሊ ዝነበርካዮ ዝሓሽካን ዝበለፅካን ሰብ ክትከውን ኢኻ ክልተ ልምምድ ናብ ሓድሽ ርኽበት የምርሕ ኣብ ሓደ ናይ ፊልም ዝርብ ክልተ ይዕርኹ ዝኾኑ ገጸ ባህርያት ንሓድሕዶም ከምዚ ኢሎም ይዕልሉ ነበሩ እቲ ቻርሊ ብራውን ዝተባህለ ገጸ ባህሪ ንዓርኩ ሊኑስ ህይወት ልዕሊ ዓቕመይ እናኾነት ትመጽእ ኣላ ካብታ ዝውለድ ኣትሒዘ ምስ ተጨነቕኩን ኩሉ ነገር ምስ ተሓዋወሰንን እዩ እዚ ኩሉ ጸገም ድማ ብሰንኪ ቀልጢፍና እሞ ድማ ንኽንዳሎ ዕድል ከይተዋህበና ናብዚ ዓለም ምድር ባይናይ ብምባል ይዛረቦ ሊኑስ ድማ እንታይ ኸደሊኻ ቅድሚ ናብዚ ዓለም ምምጻኻ መጀመርያ ነብስኻ ከተውዒ ዕድል ክወሃበካ ዲኻ ተጸቢኻ ብምባል ክምልሰሉ ይርአ ምናልባት ክንውለድ ከለና ምርጫ ዘይተዋህበና ካብኡ ሓሊፉ ንኽንዳለውን ዕድል ዘይተዋህበና ክንከውን ንኽእል ኢና ናይ ህይወት ጉዕዞና ምስ ጀመረ ግና ብልምምድ ንኹሉ ነገር ከነዓርዮን ክንክእሎን ዝከኣል እዩ ኣብዚ ናይ ውረድ ደይብ መስርሕ ድማ ብዙሕ ነገር ክንምሃር ኢና ነዚ ኩነት እዚ ብምርዳእ ንነብስኻ እንተደኣ ልምምድ ክትገብር ኣእሚንካያ ብዙሕ ነገር ክትምሃር ይከኣል እዩ እዞም ዝስዕቡ ነጥብታት ድማ ካብቲ ብዙሕ ገለ እዮም ዘለካ ዓቕሚ ኩሉ ግዜ ክመሓየሽ ይኽእል እዩ ሃርቨይ ማካይ ዝተባህለ ጸሓፊ ሓደ ንፉዕ መራሒ ኣብ ሓደ ዝተወሰነ ግዜ ብጌጋ መንገዲ ዝተሰርሐ ወይ ዝተፈጸመ ስራሕ ከም መሓየሽ ከም ዝኽእል ይፈልጥ እዩ ምክንያቱ ዝኾነ ዓይነት ብቕዓት ክዓቢ ስለ ዝኽእል ብምባል ተዛሪቡ ነይሩ ብንእሽተይ ነገር ምጅማር ዋጋ ኣለዎ ናይ ስነ ልቦና ጸሓፍን ኪኢላን ደልካርኔ ንንኣሽቱ ዕማማት ዘለካ ኩሉ ዓይነት ጸጋን ሓይልን ካብ ምጥቃም ኣይትፍራሕ ሓንቲ ንእሽተይ ዕማም ኣብ ትፍጽመሉ እዋን ዝስምዓካ ሓይሊ ኣዝዩ ልዑል እዩ በዚ ድማ እናሓየልካ ክትመጽእ ኢኻ ንንኣሽቱ ዕማማት ብጽፈት ናይ ምስራሕ ብቕዓት እንተጥሪኻ ዓበይቲ ዕማማት ባዕሎም መስርዖም ክሕዝዮም ብምባል ብዛዕባ ኣገዳስነት ንኣሽቱ ዕማማት ክገልጽ ተሰሚዑ እዩ ልምምድ ክጅምር ከለኻ እቲ እትረኽቦ ውፅኢት ንእሽተይን ብዙሕ ዘይርአን ክኸውን ይኽእል እዩ ምስ ግዜ ግና እናዓበየን ኣብ ደመ ነብስኻ እናተሓወሰን እዩ ዝኸይድ ቀጻልነት ዘለዎ ልምምድ ውፅኢት ይወለድ ከምቲ ቀዲመ ዝገለጽክዎ ኣብ መጀመርያ ናይ ልምምድ ግዜኻ እትረኽቦ ውፅኢትን እትዕዘቦ ፍልልይን ኣዝዩ ንእሽተይ ምስ ግዜ ግና እናዓበየን ጽልዋን ናምጽአን እዩ ዝኸይድ በቲ እትረኽቦ ኣዝዩ ንእሽተይ ውፅኢት ተስፋ ቆሪጽካ ልምምድ ምስ ተቋርጽ ግና እቲ ኣብ መንጎኻን ኣብቶም ልምምድ ዝገብሩ መወዳድርትኻን ዘሎ ፍልልይ እናዓበየ ይመጽእ ንእሽተይ ውፅኢት ኣዝዩ ዓብ ፍልልይ ከም ዘምጽእ ንውፅኢታት ውድድራት ኦሎምፒክ ምዕዛብ ኣኻሊ ኣብ ናይ 100 ሜትሮ ጉያ መብዛሕትኡ ግዜ እቲ ቀዳማይ ዝወፅእ ነቶም ኣብ መድረኽ ክድይቡ ዘይከኣሉ ኣትሌታት ብንኡስ ካልኢታት ክቕድሞም ይዝርአ እዚ ድማ ኣብነት ናይቲ ልምምድ ክፈጥሮ ዝኽእል ንእሽተይ ግን ከዓ ኣዝዩ ዓብዪ ውፅኢት እዩ ናብዚ ቅጽል ደረጃ ንምብጻሕ እቲ ዝሕተት ዋጋ ክትከፍል ቁሩብ ክትከውን ኣለካ ልምምድ ሓደ ነገር ኣብ መወዳእታ ንኽበጽሕ ክትከፍሎ ዘለካ ዋጋ እዩ ታክሲ ሒዝካ ናብ ሓደ ቦታ ቅድሚ ምብጋስካ ዋጋ ክትሓትት ኣለካ እንተዘይኮይኑ ኣብቲ ዝደለኻዮ ቦታ ምስ በጻሕካ ልዕሊ ዝተጸበኻዮ ክትሕተት ትኽእል ኢኻ ኣብ ልምምድ ድማ ተመሳሳሊ እዩ እቲ ክትሃርሞ ደሊኻ ዘለኻ ዕላማ ክንደይ ፀዓት ከም ዝሓትት ምፍላጥ ሓደ ኣገዳሲ ክፋል ናይ ዓወት እዩ ብዛዕባ ዝነጥብ እዚ ሲድኒ ሃዋርድ ዝተባህለ ጸሓፊ ነቲ ክትሃርሞ ደሊኻ ዘለኻ ዕላማ ንምውቃዕ እትሕተቶ ጻዕሪ ምፍላጥ ፍርቂ ናይቲ ክትበጽሖ ደሊኻዮ ዘለኻ ምሽፋን ማለት እዩ ብምባል ሓሳቡ ሂቡሎ ብዙሓት ሰባት ንልምምድ ከም ኣድካምን ኣቐንዛውን ተመክሮ ዝርእይዎ ኣለዉ ከምዚ ዓይነት መረዳእታ ከተርፍ እዩ ዘለዎ ንልምምድ እቲ ዝበለጸ ተመክሮ ንምግባሩ ብዛዕባ ልምምድ ዘለና ኣጠማምታ ኢና ከነዕሪ ዘለና ንልምምድ ምንጭ ምዕባለን መፈተሽ ሓደስቲ ተኽእሎታትን ጌርና ክንሪኦ ይግባእ ሳልሳይ ልምምድ ዲሲፕሊን ይሓትት እዩ ብዙሓት ሰባት ንልምምድ ከም ብድሆ ዝርእዩሉ ምኽንያት ዲሲፕሊን ስለ ዝሓትት እዩ ዋላ እውን እቶም ኣካላዊ ልምምድ ኣእምራዊ ዲሲፕሊን ይሓትዮም ቢል ማካርትነይ ዝተባህለ ኣሰልጣኒ ኣእምራዊ ልምምድ ምስ ኣካላዊ ልምምድ ብዝሓቶ ዲሲፕሊን ከነነጻጽሮ እንተፈቲና እቲ ምጣነ 4-1 ዝኸውን ብምባል እዩ ኣእምራዊ ዲሲፕሊን ዝሓቶ ዋጋን ዘለዎ ኣገዳስነትን ክገልጽ ዝፍትን ዲሲፕሊን ብቐሊሉ ዝህነጽ ነገር ኣይኮነን ዝኾነ ሰብ ብቐሊሉ መጺኢሉ ዲሲፕሊን ኣያጥርን እዩ ብውሕዱ ክሓልፎም ዘለዎ መስራሓት ወይ ብድሆታት ኣለዉ ምስ ተውህቦ ወይ እውን ክእለት ዝተሓዝ ነገር ኣይኮነን ብኹነታት ዝጽለውን ኣይኮነን ብሓጺሩ ናይ ምርጫ ሕቶ እዩ እቲ ምርጫ ተወሲዱ እቲ ዲሲፕሊን ድማ ሓንሳብ ከም ልምድን ተማዕቢሉ ግና ብዙሕ ነገር ይኽሰት ካብቲ ብዙሕ ንኽልተ ክገልጽ ቀዳማይ ኣብ መንጎ ልምምድ ዝገበረን ዘይገበረን ገፊሕ ፍልልይ ክፍጠር ይጅምር ካልኣይ ድማ ናይ ምዕዋት መንፈስ ይምዕብል ዝያዳ ኣብ ትሰርሓሉ ናይ ምስዓር መንፈስካ እናደኸመ ይመጽእ በዚ ድማ ብቐሊሉ ክምህ ዘይብል ባህሪ እናማዕበልካ ትመጽእ ማለት እዩ ብዛዕባ እዚ ፍሉጥ ግሪኻዊ ፈላስፋ ኣሪስቶትል ብሉጽነት ብልምምድ ዝመጽእ ጥበብ እዩ ቅኑዕ ንገብረሉ ምኽንያት ብሉጽነት ወይ ድማ ፍጹምነት ስለ ዘለና ኣይኮነን
እንታይ ደኣ ንነፍስና ብቁኑዕ ልማድ ስለ ዝሃነፅናያ ጥራሒና ከምኡ ንገብር ንሕና ውፅኢት ናይቲ ብተደጋጋሚ ንገብሮ ነገር ኢና ብሉፅነት እምበኣር ኣብ ሓደ ነገር እነንፀባርቆ ዘይኮነ ምስ ግዜ እናሃንፆ ልማድ እዩ ብምባል ዕምቆት ዘለዎ ዘረባ ተዛሪቡ ነይሩ 5 ኣዕኑድ ልምምድ ነዚ ምዕራፍ ክጽሕፍ ምስ ጀመርኩ ብዛዕባ ዝኣርእስቲ እዚ ምስ ብዙሓት ክኢላታት ናይ ዝዓውዲ ተዘራሪበ እዞም ኣብ ዝዓውዲ ነዊሕ ዓመታት ዝሰርሑን ዝመሃሩን ክኢላታት ውፅኢታዊ ዝኾነ ልምምድ ብዝተፈላለየ ኣገባብ ክህረም ከም ዝከኣል እዮም ከብርሁለይ ፈቲኖም ኩሎም ድማ ኣብ ናይ ገዛእ ርእሶም ተመክሮ ምርኩስ ዝገበረ ኣገባብ ነጊሮምኒ ኣብዚ ናይ ዳህሳስ ግዜ ምስ ዋረን ቦቴክ ዝተባህለ ክኢላ ናይ ዝዓውዲ እውን ብዕምቀት ክዘራረብ ዕድል ረኺበ ነይረ ኣነን ዋረንን ድሕሪ ዝገበርናዮ ነዊሕ ክትዕ ውፅኢታዊ ልምምድ ኣብዞም ዝስዕቡ 5 ዓይነት ነጥብታት ክምርኮስ ከም ዝኽእል ኣብ ስምምዕ በፂሕና ቀዳማይ ንፉዕ ኣሰልጣኒ ምህላው ኩሉ ኣብ ሂወት ዝረአ ዕቤትን ድኽመትን ብዓቕሚ ናይ መራሒ ከም ዝውሰን እየ ዝኣምን እዚ ሓቂ እዚ ኣብ ኩሉ መዳይ ናይ ሂወት ዘገልግል ሓቂ እዩ ኣብ ንግዲ ይኹን ኣብ ካልእ ዓይነት ንጥፈት ናይ ሂወት ብተመሳሳሊ የገልግል እዩ ሰባት ኣብቲ ዝለዓለ ደረጃ ብቕዓቶም ደይቦም ልዑል ኣፍራይነት ከምፅእሉ ዝኽእሉ ካብ ዝዓበዩ ምኽንያታት ሓደ ሓይሊ ናይ ሓደ መራሒ እዩ ፕሮፌሰር ሃዋርድ ሄንድሪክስ ዝተባህለ ናይ ዝዓውዲ ምሁር ምምሃር ማለት ሰባት ተወሳኺ ፍልጠት ንምኽዕባት ሸውሃት ከም ዝህልዎም ምግባር እዩ ኢሉ ነይሩ ግና ብኸመይ ኣገባቢ ከምኡ ዝኸውን ብምትብባዕ ንፉዓት መምህራን ግና ኪንዮዚ ዝኸይድ ነገር እዮም ዝገብሩ ንፉዕ መምህር ባህርያት ናይ ተማሃሩ ይፈልጥ እዩ ተማሃሩኡ ኣበዩ ሓያል ጎኖም ኣበዩ ድኽመቶም ጽቡቕ ገይሩ ዝርዳእ በዚ ድማ ንኹሎም ተማሃሩኡ ብዘለዎም ጸጋን ናሓገዘ ሓይሎም ከም ዝወፁ ይገብሮም ክልተ ብእተንጸባርቆ ተወፋይነትን ጻዕርን ኣንድሪው ካርኔግ ዝተባህለ ግብረ ሰናይ ንሓደ ነብሱ ክሕግዝ ዘይክእል ሰብ እትገብሮ ሓገዝ ወላ ሓንቲ ዋጋ የብሉን ንሰብ ዘይድሌቱ ክሳብ ዝፀዓርካ ጻዕር ሓንቲ ደረጃ መሳልል እውን ትኹን ከተደይቦ ኣይትኽእልን ኢኻ ብምባል ረዚን ሓሳብ ኣካፊሉ ነይሩ ሰባት ብርቱዕ ጻዕሪ ከይገበሩ ከመዝግብዎ ዝኽእሉ ዓወት ተጠቃሲ ይኮነን በዚ ከይኮነ ይተርፍን ናይ ኦርኬስትራ ዝበሃል ቅዲ ሙዚቃ ኣወሃሃዲ ዝኾነ ዱክ ኤሊንግቶን ንሙዚቀኛታቱ ብቐጻሊ እቲ ዝበለፀ ዓቕምኹም ሃቡኒ እናበለ ብተደጋጋሚ ዝሓቶም ዝነበረ ኤሊንግቶን ኣዝዩ ጻዕራም ሰብ ምንባር እዩ ዝንገር ከምቲ ንሱ ዝፅዕሮ ድማ ሰባት ውፍያትን ጻዕራማትን ክኾኑ ይደሊ ብዙሓት ሰባት ጻዕሪ ብዙሕ ጸዓት ዝሓትት ምዃኑ እኳ ዝዛረቡ እንትኾኑ ኤሊንግቶን ግና መሳጥን ኣገዳስን ምዃኑ ክገልጽ ዝፍትን ሳልሳይ ዝተነፀረ ዕላማ ምህላው ዋረን ቦቴክ ዝተባህለ ናይ ጎልፍ ኣሰልጣኒ ሓድሽ ተማሃራይ ኣብ ዝመፆ ግዜ መጀመርያ ዕላማ ናይቲ ዝገብሮ ልምምድ እንታይ ምዃኑ ክነግሮን ከረድኦም ከም ዝፍትን ይግለጽ በዚ ድማ ቀንዲ ዕላማ ናይቲ ዝግበር ልምምድ እንታይ ምዃኑ ኣብ ኣእምሮ ነብሲ ወከፍ ተማሃራይ ከስፍሮ ይፍትን እቲ ዝዓበየ ዕላማ ልምምድ ግና ንዝበለፀ ዕቤትን ዝለዓለ ክእለትን ምዃኑ ኣይስሕቶን እዩ እንተመሃርኡ ድማ ካብዚ መስመር ኣይውፅኦምን እዩ ጆን ጆንስተን ዝተባህለ ናይ ስነ ሕብረተሰብ ፕሮፌሰር ኣብ መንጎ ብልፁነትን ዓወትን ዘሎ ፍልልይ በዚ ስዕብ ኣገባብ ገሊፅዎ ኣሎ ዓወት ንሓደ ነገር ምስ ካልኦት ሰባት ተወዳዲርካ ክትረኽቦ ከለኻ እዩ ብልፁነት ግና ካብቲ ቅድሚ ሕጂ ዝነበርካዮ ደረጃ ክትውስኽን ከለኻ ዝፍጠር ነገር እዩ ዓወት ብዙሓት ሰባት ዝደልይዎ ግን ከዓ ውሑዳት ጥራሕ ዝጭብጥዎ ሓቂ እዩ በንጻሩ ብልፁነት ኩሉ ሰብ ከመዝግቦ ዝኽእል ክንሱ ውሑዳት ሰባት ጥራሕ ዝርድእዎን ዝፅዕሩሉን ኣምር እዩ ዓወት ደጋዊ ነገር ኮይኑ ብፈተናታት ዝተማእከለ እዩ ብልፁነት ግና ውሽጣዊ መንፈስ ምዕባይ ብልፁነት መትከልን ቀጻልነትን ይኹስኩስ በዚ ድማ ኣብ ዝኾነ መዳይ ናይ ህይወትካ ልምምድ ኣብ ትገብረሉ እዋን ዕላማኻ ብልፁነት ይኹን ብሉፅ ንምዃን ድማ ኩሉ ዝከኣለካ ነገር ክትገብር ኣለካ ብልፁነት ከም ዕላማ ጌርካ እንተፂዕርካ ሓደ ግዜ ድሌታትካ ከም እተማልእ ክትርዳእ ኣገዳሲ እዩ ወላ እንተዘይተዓዊትካ ዕግበት ግና ክስማዓካ እዩ ራብዓይ እቲ ዕቑር ዓቕምኻ ክልተ ዝተፈላለዩ ሰባት ኣብ ሓደ ጋንታ ኮይኖም ብሓደ መምህር ሓደ ዓይነት ትምህርቲ ተማሂሮም እሞ ድማ ሓደ ዓይነት ጻዕርን ሓደ ዓይነት ኣድህቦን ሂቦም ንሓደ ዕላማ ተቓሊሶም ክንሶም ዝተፈላለዩ ውፅኢት ከመዝግቡ ተዓዚብካ ትፈልጥ ዶ ትኾን ኣነ ብወገነይ ብዙሕ ግዜ ጋጢመኒ ኣሎ ብዓይኒ ሓቂ ሓደ ዓይነት ልምምድ ምግባር ንሓደ ዓይነት ዕቤትን ገስጋስን ይውክል ማለት ኣይኮነን እዚ ሓቂ እዚ ገና ወዲ 9 ዓመት ከለኹ ብግብሪ ተማሂረ ወዲ 9 ዓመት ከለኹ ናይ ፒያኖ ስልጠና ይወስድ ነይረ እቲ ስልጠና 2-3 ዓመታት ይወስድለይ ክጻወታ ከለኹ ድማ ንነብሰይ ኣዝዩ ክኢላ ሰብ ገይረ ዝቆፅራ ነይረ ሓደ መዓልቲ ግና ነዚ ዝነበረኒ ኣረዳድኣ ዝድምስስ ኣጋጣሚ ተኸሲቱ ኤልየን ዝተባህለት ጓል ዘገርም ብቕዓት ከተንፀባርቕ ተዓዘብኩ ኤልየን ነቶም ኣዝዮም ብርቱዓት ኖታታት ከይተረፈያ ብምልክት ትጻወቶም ነይራ እቲ ዝገርም ድማ እቲ ዝወሰደቶ ስልጠና 6 ኣዋርሕ ጥራሕ ነይሩ ብኸመይ ከም ዝኸውን ክኢሉ እዛ ጓል ኣብ ሓፂር እዋን ከመይ ጌራ ኻባይ ብዝተዓፃፀፈ ብቕዓት ክትጻወት ክኢላ ብምባል ንነብሰይ ብሕቶ ኸዋጥራ ዝከረኒ
حج خحسبو خلخو اتملس قليل نيرو ناتا عقر عقمي كام ناتي أب عود بيانو أزيو استفلين زعبيني نيرو كساب زخونة سعري يقبر كندت نساز سوقومة تخخيد أي كلني مغنياتو أموزيك أزلنا عقر عقمي زتفلالي بمخانو أموزيك أبو زحي كونكون عقر عقموني باللين أموزيك لعول فقري زلن نمبر ناب درجة بلوص النت كديبا نزخل توهبو أي تعدلكن حدا جزي ناي مريحنتن محدران سلطانا نهاب كلخو حنت حتو تحتيتا نيرا بخمي أجباب أمز أبو لسعات مراحت خنفر نخل اتبل حتو أنا دم خيتما تأخو مجمريا ناي مريحنت عقر عقم زلوم سبات كتلليون كترخونا لكم بمبال ملس كلهم نتقلطو في ملسي مسمعو بمقرام كتقموتن تعذبكو كمز زلاقز قوي هاتو توزبل زلوه خوين تسمعو أنا خمس زبلن مخنيات عقم زلوم سبات انت رخيبك كتمهرو من نبزل على وقعت كتديبو من بزح شجار سلزي كوني كمزي لتزاربكو سبات عقمي اللو من يبلو من مفلات إذن كلت قلل تحطوتات محتات أخاليو يخلو ديم أمز آخر إذن حطوتات زيهم نبزح ملستات زدرخو حطوتات يوم إذن كلت حطوتات انت تمليسهم عقم دليتن نايتهم زمرت زلو سبات كتللي زقللي بس دما حنساب اتزلك حيال قون نمسا للخيو بقطتا لممد كجمرا لك تزي كوينو كل نجارات كاب قصركا وصخوني اتزلك عقر عقم زي متقام كاترحكي اخلكا بتزجمر كدرجه نمقصالون كتشغريخا السرارح عقر عقمي مس السرارح مهادر بانك اكاونت انصاري اب بانك زلو حسابكا كيتطقمكالو بزح غزي انت غيركا ان توهللن ان بزحني زخي أوش تخزل عقر عقمي كيتطقمكالو نوح غزي انت غيركا غنا بنصارو ان تبلاشون ان طفاني زخي سلازي نتي أوش تخزل تصقا بمللاي قلطيفكا كتقملو أقداسيو نتي أوش تخزل تصقا كتقملو تخل زبلت أميلا عبيت مدبات بمحنصاتي بزعبا زنت بزي دينس نيكادرز تبعال نغاداي كمزيل نيرو زلكا تقداسنت أمجبات عاود طرح انت خوينو قليل نغري كتبصحو زلكا درجة أمناي كالوت زتهانص درجة ممركواس طرح يزليكا زلكا عقمن كتبصحو اتخل درجة ندما بناي كالوت سبات وطن كقيدي مالتي اتبعلخا اتوطنو درجة غنا زيادة خالوت نغرات أقداسيو مخنياتو اتوطنو كاب ناي كالوت درجة زلعلك خون سلازغل بعلخا زوطن كيوطن ابهلو درجة مركوس غيركا سلا اتوطنو زيادة عبيت كتنصبارق يخلكا لعل كل دما بعلخا سلا اتنبرو سلا اتستماقرو بعلخا دما سلا اتفردو زيادة عقبت يفطرلكا بس دما ننفسخا حدا كتبصح زلوا درجة اقمت الله اتزقمت كيا درجة دما اب جزاء نفسخان زلكا هلو اقومان مركوس غيركا وطن حنصيصكا كتبصح فتن زبلكا كابت كالوت زوصلكا درجة نتحتي بقعت مستنصبارق كرداكاي قبر ملسون كتركبيخا نتوم زمصوخا قبر ملس اب قمت بمئتاو ننفسخا زلعاله كتبصح زلوا درجة كتوصالا دما اقداسيو حموشته اتقنع مرج امركب ولون قنع سلطان انترخبكا كل زحته صعر انت جبركا نعلامها ملو ادهبو هيبكان تسرحكا بزي تقنع منجي ويقرب حجون قال حصرتات كغاطمكا يخيلي اب غيزي خلاي كونات عالم جنرال جورج باتون حد خابتهم سميات جنرالات نايت وان نيرو جنرال باتون ازي تكور تبالحاتن دفارن سبي نيرو انصار سرعت نازي اب سغبر كونات بتبعت تانكتات اقديمو ناي موتن حيتن قالس زغبره جنرال دماي جنرال باتون مزخول حيلون تبعتون حنت نجر بمرسعو ابتو خوينات كهسه رايو اخول قرب ناي نداد بزي محزو اتن زنبرو تانكتات بزي ندادي ولا حنت واغاي نبرنن قرب وي منچي نعلامخ امهرام كام محجاز حليفو كال زخونه تطقاس ربح يبلون غناخا سبات بزي قرب زخونه عينت نطفت كغبرو اي كلون قرب اب كل يزدلي ولا لممر كتغبر انترليخا زدليك عدقي بغبو كتعطقلكا نسبات زعوتو توسخت نغرات حدا قبل ممد كحجزكا زخيل مستير كوغعكا دسبلني اذا مستير زي نبزحات عوتات سبات كاب حدا درجه ناب كال درجه زعبيوم مستير نعاخاون بتمساسالي زلك عقم ختعبن اوشتخا زلو صقا كتقملون كخلكاي لممد اب تغبرلو اوان كاب كلهم مزانوخا لعل زبله لممداكاي بغيزين بعقنن كاب كالو سبات نلعلي قروب زايده لممد مكياد نبزح عدلاتن تخلوتاتن كختلكاي قداماي كامناي كالو سبات بنيشتي زايد صعر قبر ناي تاريخ تمرامارن ناي حنتي يونيفرسيتي بريزيدنتن تشارلز كيندال ادمز حدث توطنلو سراح طرح زعمم سب حدا ازي اقداس زخونه عوت كمزغب زكا لا يكونن عبا عوتن بلصنتن زياده تحتتو بمسرح يزركب بمبال حسب يبو نيرو ناي بلصنت مسرتاو ነገር ناي مسرح دليتن ونني امونغو بلص سبن ماكلاي سبن زلو فللي دما زياده ام مسرح يزلو كاب كالوت نلعلي زياده مسرح زياده بلጭ اي زهبكا
ኣርች ዊልያምስ ተባሃለ ናይ ስርዓተ ቁጠባ ኸኢላ ንመወዳድርትኻ ሓያል ጻዕሪ ብምግባር ቅኑዕን መትከል ዘለዎን ሰብ ብምዃንን ካልእን ጌርካ ክትስዕሮ ይከኣል እዩ ሓያል ጻዕሪ 50 ሚእታዊት ክሕዝን ከሎ መትከላዊ ምዃን ድማ 40 ሚእታዊት ይሕዝ እቲ 10 ሚእታዊት ተቓሊስካ እተውሕዞ ነገር እዩ ኣብ ቃልሲ ዝያዳ ካልእ ሰብ ዝነውሐን ዝበለጸን ልምምድ ምክያድ እቲ መሰረታዊ ነገር እዩ ብምባል ብዛዕባ ኣገዳስነት ልምምድ ኣብርሂሎ ካልኣይ ልዕሊ ካልእ ሰብ ዝያዳ ግዜ ውሰድ እቶም ዕውታት ዝያዳ ካልኦት ሰባት ዝሓየለን ዝነውሐን ልምምድ ይገብሩ ብዛዕባ ዝኣርእስቲ እዚ ፒተር ሎየስ ተባሃለ ክኢላ ናይ ዝዓውዲ ካብቲ ዝገበሮ መጽናዕቲ ምርኩስ ብምግባር ከምዚ ኢሉ ኣብ ብዙሓት ዕውታት ሰባት ዘስተውዓልክዎ ሓደ ዓብ ነገር ኣሎ ሓደ ዓብ ነገር ንስምዒት ናይ ተስፋ ምቑራጽ ብቐጻሊ ክቃለስዎ ዝፍትኑ ምዃኖም እዩ ተወሳኺ ንእሽተይ ልምምድ ምግባር ጽንዓት ጥራሕ ዘይኮነ ምጽማሙን ይሓትት እዩ ኣብ ሓደ ኣጋጣሚ ብቑዕ መራሕ ምዃን ኣብ ሓደ መዓልቲ ዝህነጽ ኣይኮነን እንታይ ደኣ መዓልታዊ በብንእሽቶ ደረጃ ይዝህነጽ ኢለ ነይረ እዚ ኣባህላ እዚ ንኣገዳስነት ዓቕሊ ምግባር ዝገልጽ ኣባህላ ምዃን እየ ዝኣምን ኣብ ናይ ዕቤት መስርሕ ኣብ ጉዳያት ዘለውካ ኣጠማምታ ዝገፍሐን ዝሰፍሐን ክኸውን ተመራጺ እዩ ምክንያቱ ኩሉ እትገብሮ ንእሽቶ ነገር ነቲ ሰፊሕ ጠመተኻ ኣብ ምምላእ ኣገዳሲ ምዃኑ ስለ ዝረኣየካ ዓቕሊ ንክትገብር ዝሕግዘካ ኣምር እዩ ሳልሳይ ዝያዳ ንእሽተይ ሓገዝ ሕተት ዝኾነ ሰብ ሓደ ዓወት እንተተጎናጺፉ ብሓገዝ ናይ ካልኦት ምዃኑ ፍሉጥ ነገር እዩ ብዘይ ናይ ሰብ ሓገዝ ክዕወት ዝኽእል ከቶ የለን ኣሌክስ ሃሊ ዝተባሃለ ጸሓፊ ነዚ ምርኩስ ብምግባር ይምባር ሓደ ጎብዬ ኣብ ሓደ ገረብ ደይቡ እንተሪኢኻዮ ብሓገዝ ናይ ገለ ሰባት ምዃኑ ክትግንዘብ ኣለካ ብምባል ዝተዛረበ ኣነ ኣብ ኩሉ ዝገብሮ ንጥፈታት ወትሮ ሓገዝ ናይ ሰባት ምስ ሓተቱክ ዕድለኛ ግዲ ኮይነ ድማ ሓገዝ ተነፊጉን ይፈልጥን ኣብ መጀመርያ ናይ 1970ታት ኣብ ዓውደይ ካብ ዝርከቡ 10 ብሉጻት ሰባት ዝርዝር ራስማት ጸሓፍኩ ናብ ኩሎም ደብዳቤ ብምጽሓፍ ፍርቂ ሰዓት ናይ ግዜኦም ክህቡኒ ኣማሲኡ ድማ $100 ክኸፍሎም ሓተትክዎም ካብ ግምተይ ወጻኢ ዳርጋ ኩሎም ንሕቶይ ብምቕሉልነት ተቐበልዎ ነቲ ክህቦም ዝመደብኩ $100 ክቕበለኒ ዝደለየ ሰብ ድማ ይነበረን ኣብታ ዝሃቡኒ ፍርቂ ሰዓት ግና ኩሉ ዘድልየኒ ሕቶታት ብምሕታት ዘድልየኒ ፍልጠት ወሰድኩ እዚ ሜላ እዚ ክሳብ ሕጂ ዝጥቀመሉ ዘለኹ ሜላ እዩ ክሳብ ሕጂ ድማ ይዕውተኒ ኣሎ ሰባት ኣብ ኩሉ መዳይ ናይ ህይወተይ ንዝሓገዙና ኣጋጣሚታት እንክዝክር ዝስምዓኒ ሓበንን ሓጎስን መግለፂ ይረኽበሉን እየ ብዘይ ናይ ሰባት ሓገዝ ኣብዚ ሕጂ በፂሐዮ ዘለኹ ደረጃ ክበፅሕ ዘይሕሰብ እዩ ገሊኦም ኣብ ስራሕተይ ገለ ኣበርክቶ ክገብሩለይ ከለው ገሊኦም ድማ ለባም ምኽሮም ሂቦምኒ እዮም ሰበይተይን ናይ ቀረባ ፈተውተይን ድማ ኣብ ኩነትን ግዜን ዘይውሰን ዓቕሚ ፍቕሮም ሂቦምኒ እዮም 4 ንእሽተይ ተወሳኺት ለውጢ ግበር ሓንቲ ደብዳቤ ናብ ፖስት ኦፊስ ሞይትዩ ዝብል ጽሑፍ ተጻሒፍዋ ተመልሰት ናብ ሓደ ቦታ ተላኢኻ ግና እቲ ቅበላ ዝግብኦ ሰብ ሞይቱ ብምንባር እዩ ከምዚ ዓይነት ጽሑፍ ተጻሒፍዋ እንደገና ምስ ተላእከት ድማ ገና ሕጂ እውን እቲ ሰብ ሞይቱ እዩ ዘሎ ብዝብል ጽሑፍ ተሰንያ ንኻልኣይ ተመልሰት ንኸምዚ ዓይነት ለውጢ ዘድልዮ መስርሕ ክንገጥሞ ጥራሕ ዘለና እዛ ጉዳይ ንእሽቶ ነገር ክትመስል ትኽእል እያ ግና ከዓ ንብዙሓት መስራሓት እትውክል ንእሽቶ ኣብነት እያ ብዙሓት ሰባት ለውጢ ቀጮጮ ክብሎም ይረኣዮም ክልወጡ እኮ ይደልዮም እንተኾነ ነቲ መዓልታዊ ዝለመድዎ ንጥፈት ብተደጋጋሚ ክገብርዎ ይረኣዩ ንሱ ድማ ይቐትሎም ናይ መሪሕነትን ምሕደራን ክኢላ ማክስ ዲፕሪ እንገብሮ ነገር ከይቀየርና እቲ እንደልዮ ለውጢ ከነምጾ ኣይከኣልን እዩ ብምባል ሓሳቡ ሂቡ ነይሩ ተውህቦኻ ብዝለዓለ ደረጃ ክትጥቀመሉን ተደሊኻ ንለውጢ ቅሩብ ክትከውን ኣለካ ካብኡ ሓሊፍካውን ንለውጢ ከተተግብሮን ክትስዕቦን ይግባእ እኳ ደኣ ካብ ካልኦት ሰባት ብዝለዓለን ብዝበለጸን መንገዲ እዞም ዝስዕቡ ለውጥታት ንህይወትካ ብዝበለጸ ደረጃ ክቕይርዋ ዝኽእሉ ኣገደስቲ ለውጥታት እዮም ካብ ጸገማትካ ንምህዳም ዘይኮነስ ጸገማትካ ንምፍታሕ ኢኻ ክትልወጥ ዘለካ ህይወትካ ንምምሕያሽ ኢልካ ኩነታትካ ኣብ ክንዲ ትቕይር ዘለኻዮ ህልው ኩነት ንምምሕያሽ ኢልካ ህይወትካ ክትልውጥ እዩ ዝምረጽ ሓድሽ ውጽኢት እናተጸበኻ ልክዕ ከምቲ ቅድሚ ሕጂ ትገብሮ ዝነበርካ ነገር ምግባር ተመራጺ ይኮነን ሓድሽ ውጽኢት እንተደሊኻ ሓድሽ ኣካይዳ ክትከይድ ኣለካ እቲ ዝረኣየካ ዘሎ ብርሃን ባዕሉ ቅየር ኣይትጸበ ባዕልኻ ከምቲ ትደልዮ ክትገብሮ ፈትን ለውጢ ከም ኣቐንዛውን ግድነት ክግበር ዘለዎን ጌርካ ክትሪኦ የብልካ እንታይ ደኣ ለውጢ ከም ሓደ ሓጋዝን ግድነት ክግበር ዘለዎን ነገር ጌርና ኢና ክንሪኦ ዘለና ለውጢ ዝሓቲ ዋጋ ካብ ምኽፋል ኣይትድሓርሕር እንተድሓሪሕርካ ግና እቲ ዝኸበደ ዋጋ ናይ ዘይምልዋጥ ክትፍደዮ ኢኻ ጆን ቮን ስኪለር ዝተባሃለ ገጣምን ፈላስፋን ኣብ ህልው ኩነት ኩሉ ዘለዎ ሓይሊ ዝውፍእ ሰብ ኩሉ ግዜ ዝበለጸ ህይወት ምስ ነበረ እዩ ብምባል ሓሳቡ ሂቡ ነይሩ ኣብ ህልው ኩነት ኩለንትኑ ዝውፍእ ሰብ ብዛዕባ ጽባሕ እወታዊ መረዳእታ ዘለዎ ሰብ እዩ በዚ ድማ ከም ሰባት እወታዊ መረዳእታ ክህልወና ተመራጺ እዩ ሓያል ጻዕሪ ኣብ እተካይደሉ እዋን እቲ ትደልዮ ውጽኢት ክትዕዘብ ትኽእል ኢኻ ዝደልዮ ውጽኢት ክረክብ ጀሚረ ኢልካ ግና ልምምድ ከተቋርጽ ከይትሓስብ ብፍጹም ልምምድ ከተቋርጽ ተመራጺ ይኮነን
ويليام جونسون ዝተባሃለ ዓበይቲ ሆቴላት ዝውንን በዓል ጸጋ ኣብ ሓደ ንብቕዓት ሆቴላት ዝሽልም መደብ ሽልማት ክወስድ ኢሉ ናብ መድረኽ ደየበ እቲ ትካሉ ዝተጎናጸፈ ዓወት ብጻዕርን ሓገዝን ናይ ብዙሓት ሰባት ምዃኑ ድሕሪ ምግላጽ ምስጋንኡ ገለጸ ንሱን መሳርሕቱን በርቲዖም ክጽዕሩ ዝደረኾም ሸውሃት ናይ ከምዚ ዝኣመሰለ ዓወት ምዃኑ እውን ኣብርሀ ብቕዓት ውድድር እዩ እሞ ድማ ናይ መወዳእታ ሕንጻት ዘይብሉ ውድድር ብምባል ስለምንታይ ንሱን ብጾቱን ከይተሓለሉ ከም ዝጽዕሩ ከብርህ ፈቲኑ ሓቁ ኢኻ ብሉጽነት ብጻዕርን ቀጻልነት ዘለዎ ልምምድን ክውን ዝኸውን ካብ ጻዕርን ልምምድን እንተተኣሊኻ እቲ ውጽኢት ፍሉጥ እዩ ድኻም እዩ ናብ ትሑት ደረጃ ምውዳቕ እዩ ንትሕት ዝበለ ደረጃ ዋጋ ክኸፍል ዝደልዕ ዓሚል ድማ ከቶ የለን ምዕራፍ 8 ንጽንዓትካ ስጋልብሶ ተጻዋርነት ተውህቦ ወይ እውን ብጊዜ ዝቕየድ ነገር ኣይኮነን ተጻዋርነት ሓደ ነገር ብዓቕሊ ምውዳእ ማለት እዩ ተውህቦ ኣብ ምፍጻም ሓደ ዕማም ተስፋ ዝህብ ነገር እዩ እቲ ዕማም ከም ዝውዳእ ዝገብር ግና ናይ ምጽዋር ዓቕምኻ እዩ ብዛዕባ ዝርእስቲ እዚ ኒዮል ኮዋርድ ዝተባህለ ጸሓፊ ኣሽሓት ተውህቦ ዘለዎም ሰባት ይፈልጥ እየ እቲ ቀንድን ኣገዳስን ጉዳይ ግና ምስ ሓይልኻ ኒሕካን ክሳብ ክንደይ ክትስጉም ትኽእል ዝብል እዩ ብምባል ተዛሪቡ ነይሩ መትከላት ጽንዓት ክሳብ ዝሃለወ ዓይነት ተውህቦ ይሃልኻ ብዘይ ጽንዓትን ተጻዋርነትን ክትዕወት ኣይከኣልን እዩ ኣብ ህይወት ዕውት ሰብ ክትከውን ትደሊ እንተኾንካ ብዛዕባ ተጻዋርነት ክትፈልጦም ዘለካ ነጥብታት ኣለዉ ቀዳማይ ሓደ ነገር ትዕወተሉ ጽሑፍትኻ ስለ ዝኾነ ኣይኮነን እንታይ ደኣ ስለ ዝተወፍኻን ስለ ዝተጸመምካን እዩ ቬንስ ሎምባርዲ ዝተባህለ ኣሰልጣኒ ኣብ መንጎ ሓደ ዕውትን ዘይዕውትን ሰባት ዘሎ ፍልልይ ናይ ፍልጠት ወይ እውን ናይ ሓይሊ ፍልልይ ኣይኮነን እቲ ፍልልይ ናይ ተወፋይነት ፍልልይ እዩ ብምባል ተዛሪቡ ነይሩ እቶም ዓበይትን ዕውታትን ሰባት ዓወት ባዕሉ ክመጾም ኣይጽበይን እዮም እኳ ደኣ ኩሉ ግዜ ምስ ጻዕሩን ተቓለሱን እዮም እዚ ዓይነት ተወፋይነት ድማ ኣብ ነፍሲ ወከፍ ጉዕዞ ናይ ዕውታት ሰባት ክትዕዘብ ኢኻ ጀነራል ሃኒባል ኣብ ሓደ ናይ ኩናት ፍጻመ ከምዚ ብምባል ንሰራዊቱ ተዛሪብዎም ነይሩ ንዓና ዝጥዕም መንገዲ ክንረክብ ወይ ድማ ክንፈጥር እዩ ዘለና ብምባል እቲ ኣብ ውሽጡ ተሰሪቱ ዝነበረ ጽኑዕ እምነት ንሰራዊቱ ገሊጽሎም ምንባሩ እዩ ዝዝረብ በቲ ዝነበሮ ድሩት ሓይሊ ብሳላ እቲ ዝሃነጾ ጽንዓት ኣብቲ እዋን እቲ ግዙፍ ሓይሊ ዝውንን ዝነበረ ግዝኣት ሮማ ክስዕሮም ክኢሉ እዩ ጆሴፍ ላነር ዝተባህለ ወተሃደራዊ መራሒ ነዚ ኩናት ንምዕዋት ኩሉ ነገርና ክንውፊ ድልዋት ኢና ዘለና ዋላ እውን ኣብ ውርጭ ክንቃለሶም ኢና ኣገዳሲ እንተኮይኑ እውን ዋላ ኣብ በረድ ኣይክንገድፎምን ኢና ብምባል ንዝነበሮ ደረጃ ተወፋይነት ክገልጽ ተሰሚዑ ነይሩ ክንድዚ ዝደረጅኡ ተወፋይነት እንተሃልዩካ ኣብ ዝኾነ ዓውዲ ዕውት ኮንካ ንኽትወፅእ ዝዕንቅጸካ ነገር የለን ካልኣይ ህይወት ነዊሕ ጉዕዞ እትኸይድ ኣይኮነትን እንታይ ደኣ ልቕብቃብ ናይ ሓጸርቲ ጉዕዞታት እያ ተጻዋርነት ድማ ነዚ ሓቂ እዩ ኣፍልጦ ዝህብ ህይወት ልክዕ ከም ማራቶን እያ ዝብል ኣባሃላ ሰሚዕኩም ዶ ትፈልጡ ትኾኑ እዚ ነዚ ኣባሃላ ንመጀመርያ ግዜ ዝበላ ሰብ ህይወት ማዕረ ክንደይ በዳሂት ምዃና ብዓቕሊ ድማ ክትውፃእ ከም ዘለዋ ኸርእየና ኢሉ ዝበላ ኮይኑ ይስማዓኒ ክሳብ ዝገጠመ ብድሆ ይግጠምካ ደጋጊምካ ክትፍትንን ዓቕሊ ክትገብርን ከም ዘለካ ዘዘኻኽር ኣባሃላ ድማ እዩ ህይወት ቀጻሊ ብዝመጾ ሓደሽትን ንኣሽቱን ብድሆታት ዝተመልአት እያ ነብሲ ወከፍ ዕማም ናታ ብድሆ ሒዛ እያ ትመጽእ ነብሲ ወከፍ ሓዳስ መዓልቲ እውን ከምኡ ንግሆ ካብ ዓራትካ ብድዲልካ ህይወት ንዝቐረበትልካ ብድሆ ክትገጠም ኢኻ ትወፍር ግና ከዓ ካብ ናይ ትማሊ ዝፍለ ሓድሽ ብድሆ ዕውት ኮንካ ክትወፅእ እንተደሊኻ መዓልቲ መዓልቲ ከይተሓለልካ ክትጽዕር ኣለካ ክሪስቶፈር ኮሎምበስ ዝተባህለ ዳህሳሲ ምስ ጉጅሉ ንኤሽያ ክድህስስ ኣብ ዝተበገሰሉ እዋን ኣዝዩ ብዙሕ ብድሆታት ከም ዝገጠሞ ኣንቢበ ኣለኹ ንሱን ጉጅሉውን ዘጋጠሞም ጥሜት ዝሓለፍዎም ማዕበላት ብዓብዪ ድማ ዘጋጠሞም ናይ ተስፋ ምቑራጽ ስምዒት መግለፂ ይርከቦን እዩ ብዙሓት ካብ ብጾቱ ተስፋ ቆሪጾም ክማቱ እንከለዉ ንሱ ግና ክንቅጽል ኣለና እዩ ዝብል ነይሩ ኣብ ዳያሪ ኮሎምቦስ ዝተረኽበ ጽሑፍ ሎሚ እውን ናብ ባሕሪ ጉዕዞና ክንቅጽል ኢና ክንጅልብ ኢና ዝብል ነይሩ መዓልታዊ ዝጽሕፎ ዝነበረ ጽሑፍ እዩ ንተጻዋርነቱን ዓቕሉን ድማ ኣብ መወዳእታ ዋጋ ረኺቡሎ ኣብ ክንዲ እታ ዝሓሰባ ብቐመማ ቀመም ሃብታም ዝኾነት ህንዲ ሓንቲ ሓዳስ ክፍለ ዓለም ረኺቦ ኮሎምቦስን ጉጅሉኡን ዝገበርዎ ጉዕዞን ዳህሳስን ብዙሓት ፍንጭልጫል መዓልታት ኣብ መወዳእታ ዝህብዎ ዝተደመረ ውፅኢት ከርእየና ዝኽእል ኣጋጣሚ እዩ ላዲ ሁታር ዝተባህለ ናይ ምሕደራ ኽኢላ ዓወት ድምር ናይ ንኣሽቶ ዓወታት እዩ ብምባል ሓሳቡ ጽሒፉ ነይሩ ሳልሳይ ናይ ህይወት ኩሉ ዓይነት ጸጋን ጉንዖን ንምውፃእ ተጻዋርነት የድሊ ሓደ ዓብዪ ናይ ንግዲ ትካል ዓመታዊ ኣኼባ ኣብ ዘካይደሉ ዝነበረ እዋን ኣካያዲ ስራሕ ናይቲ ትካል ነቶም ከባቢ 2,000 ዝበፅሑ ሰራሕተኛታት እቲ ትካል መደረ የስማዖም ነበረ ኣብ ማእከል ቶም ተጋባእቲ እናተዘዋወረ ድማ ካሓቶም ጀመረ የሕዋት ደቂ ራይት ዋላ ሓንቲ ከየበርከቱ ድዮም ሓሊፎም ነቲ ዝሓተቶ ሕቶ ባዕሉ ክምልሶ ተሰምዐ ብፍጹም ብምባል ድማ ብዓውታ መለሰ ለንስ ኣርምስትሮንግ ዋላ ሓንቲ ከየበርከተ ድዩ ካብዚ ዓለም ተፈልዩ ደጊሙ ተወከሶም
حجون كم مانم تساتافي ملسغي تصبه أي فالون قبل تسمع اتا سالسي تحطو مسحته جنا تسميلون كلهم اتم تساتفتي بعينو كلهم ترى دقيمو دما ترون دما كسركا بمبال حتته دقاقيمو مسحتتهم حدا خابتهم تساتفتي حف بمبال ما كسر كماني بفتصم كم زبل سم سميع فلتني بمبال ملسلو اتما درز هبز نبر اكاد سرح دما حق خايخه كما يجرك خطفلطه حنت نجر كبركت زيك على سبدا كما يجرك خطفلطه بمبال ملسلو اب هيوت عوتات زنبرو مو تسفا قريص ام دتعنق اوف سبات كندي تفلط تخون ملسخه بزح زبل كخون يخلي مخنياتو از تريوزي اب بزحات زغاطم نجر سلازخونه بنصارو دما تسفا خي قرصو كساب موداتا استقالصو عوتات بزحات يوم كم ابنت نوالت ديسني كانال علو يكالي ديسني نتوم انجرن زبلو ناي بامبولا فيلم خجمرو من كلو غنزب كلكح ابز فتنلو لعل 300 بانكتات الوتاو ملس هيبانين كي تحلل دما كسام موداتا بمقلاس حنت لقحو بانك كركب كاله بتزرخبو لقح دما علم ززارب بلو سراح بمقرب سمو خصوع كيليو ام موداتا حنصاص علاشيلوم كاوددرنا هيوت زتاليو سبات بزحاتيوم اب هيوت اتا ناي موداتا حنصاص ازي اگداسيتا نزا حنصاص كترغص انتخون كدما نتنسا زدالوتل كبدو ختصغرو قدنتاوي نزا بدو بمسغار ابتا ناي موداتا حنصاص كترغص انت زي كيلكا بزح نغري خاتخسر نزا ناي موداتا مسمر نمرغاص دما عقلي حتت أربعة تتصاورنت كاب حدا أتصقام نجر قوم نجر كتوتصي حجزكا نبدهوتاتن صقاماتن هيوت اتسغرلو طبب نعاقا صبق غيرو كغلص الكا يخلي اب غيزه صقام بزحات سبات تسفا قرصي رايوم اتم زعوت سبات غنا بخمي اغبابيم نزخونت زسغروا تتصاورنت بقى تتصاورنت بمنصبرا لك كم تخلو نجر دحر مفتان زركب دحر شجر دما منقور نجر الله حدا سب اب غيزه صقامن صببان تسفان تقريصو زياده ان لملمن ان حمقن يزخيد بنصارو اب غيزه صببا ان حيلن ان تصاورن زخيد سب دما زياده ان حيلن ان تررن يزخيد حموشته تصاورنت اب هيوت لعل صلوا لو هبوب صحفي نابوليون هيل اب حدا اغاطامي اتزعبي عوت زبال حدا زبغس كي حساب جيجا مخان دحر مفلاطكا اب تغبرو داغماي فتني زركب بمبال حسابو غليص نيرو نزا حق زغنا بخمي اغبابي خاطرغاغصو بخمي اغبابي خاخه كينوتي امين كالو صنحكا نطبي كتسغوم تخل كينوتي امين كالو صنحكا حساب كتسغوم انتخونكا معالتاوي قنوع سغومتات كتوسدي خاتحتت كل نجر دحر صعرن تصاورنتن كم زركب امينكا كتصعرن كتقالسن يزلكا مخنياتو اب هيوت اقوارج زبحال نجر سلازيله معالتاوي قنوع نجرات ناغبركا عيه نخالوت نخبركا اب غزا نفسخا عبيت نممزغاب ناي غيزين كالن وفري غبر معالتاوي نزوم عبيت نجرات كتغبرو من تخونكا حيال زخونه تصاورنت كتحتت مخانكا تغنزب معالتاوي بزي محلال تصاورنت انتن صبارق قدما اتوم اتغبرو من اشتو صعرتات دماميروم عبيت عوتات كمزغول كايم بزعبا زنت بزي جودي هاليدي استبحالت صحفيت نحلمتاتنا وفيات امن خونن الاوان غبراويان يخونو بمبال حسابا اكافيلان يرا شدوشته تصاورنت مالت مس دخمكا زيكونه حدا نجر مس وداخا كتعرف كلخا مالتي دخامن الوتاو سمعيتاتن نعوتات سبات ترى نجري كقارصو خمزلوم زحبر ملكتون ايكونن اكوادا اتناي بحق تصاورنتهم بقعتهم كمون بلوصنتهم كنصبارق خمزلوم زحبرو ملكتاتهم ناي بزحات سبات صقم حدا عوت نختغوناصف اتحتتو صعدن صعاتن اتحيت كامر ايو موتنسكوز تبعال فلاسفه كابتوم قندرا قاحيتات ني عوت حدا عوت نختمزغب كندي غعزو خمزلكا بلكع مفلاطي بمبال حساب يهب نيرو واقعوت اقليل كامر اي نتزغط مكا بدو بملؤ لبخا خام مقطامي زعنقصكا تزعبي نجر توفي خمس رحي نسو طرح دمايو فللي كفتر زغل شوعته تتصاورنت لعلت زلنا اي حتتني كله تزلنا مهابغنا مفتوطي فرانك تايجرز تبعال صحفي ام نفس وكف عوت بزح فتنتات كم زلو يززرب تتصاورنت غنا كينيو مفتان زخيد امري اكوادا كينيو ابرتيع كمصعر بحفشا تتصاورنت وفري اب حدا خطعموز تلمك عمام امراوي اكلاوي سمعيتاون منفساون اتكرو بمغبر كسام موداتا كلنتنا وفر مغبر مالتي تتصاورنت بزح واغا يزحتت فروق غنا ازي عبيب اتوم حموشته تصاررت نغرات لويس باستورز تبعال فرنساو سنه فلطتنيا ناب علامه ينخبصح زحجزن مستير كنغركم فقرو لاي اتنقنطبي كله زنبرن حيلي اب تصاورنت يتسسرته بمنبارو طرحي بمبال حيلو خيحاب اغليص نيرو تتصاورنت بقوتاو اتحساسبا يجمر اكوادا ناي صنعات تحساسبا سبات ابزدخملو وي دما تسفا ابزقرصو لاغاطامي تتصاورنت كلوم بممناي طرح صبوق سغمو ايكلونم
ተጻዋርነት ክህነጽን ክስኮስን ዘለዎ ነገር እቲ ጽቡቕ ነገር ተጻዋርነት ክህነጽ ዝኽእል ምዃኑ ተጻዋርነት ክትሃንጾ እንትኾንካ ግና መጀመርያ ነዞም ዝስዕቡ 5 ቀንዲ ጸላእቲ ተጻዋርነት ክትኣልዮም ኣለካ ቀዳማይ ናይ ተስፋ ምቑራጽ ስምዒት ሓደ መዓልቲ ንሓደ ቆልዓ ነባሕጉ ናብ ሓደ ቦታ ጽቡቕ ጌሩ እንተወሲድዎ ኣይስክሬም ከም ዝውሃቦ ቃል ተኣትወሎ እቲ ቃል ዝኣተወሉ ድማ ኣባሓጉ ባዕሉ ነበረ ሓደ ድሕሪ ሓደ እናበሉ ነዊሕ መንገዲ ተጓዕዙ ምስ ምንዋሕ መንገዲ እቲ ቆልዓ ክጽመም ኣይከኣለን ብኣተኩሮን መቕሉልነትን ክወስዶ ተጸገመ ነቲ ናይ መወዳእታ ቦታ ቀልጢፉ ክበጽሖ እሞ እታ መብጻዓ ዝተኣተወትሉ ኣይስክሬም ቀልጢፉ ክረኽባ ተመነ ህንጡይነት ሓዊሱ ድማ ኣባሓጎይ ኣበይ ዲቲ ቦታ ብምባል ሓተቶ እቲ ሽማግለ ሰብኣይ ድማ ቀሪብና ኢና ዝወደይ ኣብቲ ቦታ ምስ በጻሕና ድማ ኣይስክሬም ክገዛእልከየ ብምባል እንደገና ኣተሃራረፎ እቲ ቆልዓ ግና ክቕጽል ኣይከኣለን ቆልዑ ከለና ኣብ ሓደ ነገር ናይ ምጽናዕ ባህሪ ኣይነበረናን ካብ ሓደ ጸወታ ናብ ካልእ ጸወታ ካብ ሓደ ዕማም ናብ ካልእ ዕማም ናይ ምንጣር ባህሪ ነይርና ዓበይቲ ሰባት ግና ከምዚ ናይ ቆልዑ ባህሪ እናንጸባረቑ ዓወት ከመዝግቡ ክጽበዩ ኣይግባእን እዩ ኤልዮት ዝተባሃለ ስነ ፍልጠተኛ ተወላወልቲ ሰባት ሳሕቲ ክዕወቱ ይረኣዮም እዚ ግና ብሓገዝን እምነትን ናይ ካልኦት ሰባት እዩ ክኸውን ዝኽእል እቶም ዕውታት ዝበሃሉ ሰባት ኣብ ውሳነ ኣዝዮም ጥንቁቓት እዮም ሓንሳብ ምስ ወሰኑ ድማ ካብቲ ዝወሰንዎ ነገር ፈልከታ ይብሉን እዮም ብምባል ሓሳቡ ሂቡ ኣብ ህይወት ዕውት ክትከውን እንትኾንካ ጽኑዕን ተጻዋርን ዓይነት ሰብ ክትከውን ኣለካ ተውህቦ ብዘይ ተጻዋርነት ትርጉም የብሎን ዕድላት እውን እንተኾነ ብዘይ ተጻዋርነት ጠፋእትን በነንትን እዮም ኣብ መንጎ ዕቤትን ተጻዋርነትን ቀጥታዊ ምትእስሳር እዩ ዘሎ ስለዚ ኣብ ህይወት ክትዓብን ክትዕወትን እንትኾንካ ነቲ ናይ ተስፋ ምቑራጽ ስምዒታትካ ክትስዕሮ ጥራሕ ዘለካ ክልተ ህይወት ቀላልያ ዝብል ጉጉይ እምነት ዴብራ ጆንሰን ዝተባሃለት ሰብ ኣብ ሓደ ኣጋጣሚ ምስ ጓል 7 ዓመት ጓላ ዝተባሃለቶ ኣዕሊላትን ነይራ ጓላ ቫዮሊን ክትምሃር ምስ ደልየት ናብ ሓደ ቤት ትምህርቲ ሙዚቃ ብምውሳድ ኣመዝገበታ ንእግረ መንገዳ ድማ ወጻኢታት ናይቲ ትምህርትን ዝሓተ ዋጋን ከተረዳእ ፈተነት ከምዚ ብምባል ድማ ተዛረበታ ትምህርቲ ቫዮሊን ሓያል ትምህርቲ ብዙሕ ጻዕርን ተጻዋርነትን ዝሓትት ሓንሳቡን ናይ ተስፋ ምቑራጽ ስምዒት ክስማዓኪ ይኽእል ግና ብዲሲፕሊን ክሳብ መወዳእታ ክትጽመምን ክትጽዕርን የዝደልየከ ብምባል ምኽራር ለገሰትላ እታ ቆልዓ ድማ ኣብቲ ጉዳይ ዝነበራ መረዳእታ ልክዕ ከም ምእሳር ቃል ኪዳን ማለት ክድዩ ብምባል ገለጸትላ ኣብ ሓደ ዕማም ብልክዕ እንታይ ከም ዘድልየካ ምፍላጥ ፍርቂ ናይ ዓወት እዩ ጆን ኖርክሮስ ዝተባሃለ ፕሮፌሰር ኣብ መንጎ ሰባትን ዕላምኦምን ዘሎ ምትእስሳር ምርኩስ ብምግባር መጽናዕቲ ካይዱ ነይሩ ኣብ መንጎ እቶም ዕላምኦም ዝበጽሑን ዘይበጽሑን ሰባት ሓደ ዓቢ ናይ ባህሪ ፍልልይ ድማ ረኺቡ ንሱ ድማ ናይ ትጽቢት ወይ ኤክስፔክቴሽን ባህሪ እዩ እዞም ዝተፈላለየ ውጽኢት ዝረኸቡ ሰባት ኣብ ምጅማር ስርሖም ተመሳሳሊ ብድሆን ውድቀትን ኣጋጢሞም ከብቅዕ እቶም ዕውታት ዝተፈለየ ኣረኣእያ ሒዞም ስለ ዝጸንሕዮም ዝዕወቱ እቲ ፍልልይ ኣብ ኣተሓሳስባይ እቶም ዕውታት መጺኢሎም ክዕወቱ ኣይጽበዩን እዮም ንውድቀቶም ከም መንጠር ባይታ ብምሕሳብ ዝያዳ ካልእ እዋን ክጽዕሩን ክውፈዩን ከም ዘለዎም ይኣምኑ በዚ ድማ ካብቶም ዘይዕውታት ሰባት ይፍለዩ ብምባል ውጽኢት መጽናዕቱ ኣቕሪቡ ነይሩ ሳልሳይ ዓወት መወዳእታ ኣለዎ ዝብል ጉጉይ እምነት ፓትሪሌይ ዝበሃል ኣሰልጣኒ ኩዕሶ ሰኪዔት ከም ኣሰልጣኒ ኮይኑ ብዙሕ ዓወታት ክዕወት ዝኽኣለ ኣሰልጣኒ ኣብታ ኣብ ውሽጥና ዘሎ ዕውት the winner wasn't እትብል መጽሓፉ ከምዚ ብምባል ጽሒፉሎ ሓደ ዕውት ሰብ ወይ ድማ ዕውት ጋንታ እቲ ዝለዓለ ከተጥፍኦ ዘለዋ ነገር ቀልጢፍካ ምዕጋብ እዩ ዕግበት ካንሰር ናይ ዓወት እዩ ብዛዕባ ነብስኻን ዝተጎናጸፍከዮ ዓወትን ትዕቢት ክስማዓካ እንከሎ ድማ ኣብ ውሽጥኻ ሰራውር ከብቁል ይጅምር ብምባል ሓሳቡ ገሊጹ ነይሩ እዚ ኣባህላ እዚ ባጫ እዩ እቲ ቀንዲ ከመሓላልፎ ዝደልዮ ነጥቢ ዕግበት እንተተሰሚዕካ ካብ ምስራሕ ጠጠው ክትብል ስለ ትኽእል ብዝረኸብከዮ ዓወት ክትዓግብ የብልካን እዩ ክብል ዝፍትን ዘሎ ሓደ ዓወት ምስ ተጎናጸፍካ ኣመዛዘመ ሕንጻጽ ዝበጻሕካ ኮይኑ ዝስማዓካ እንተኾይኑ ኣብ ጸገም ወዲቕካ ኣለኻ ማለት እዩ ማዕሪኡ ድማ ካብዚ ንላዕሊ ምስራሕ ኣየድልየንን ኢልካ ኣብ እትሓስበሉ ብቐጥታ ትወድቕ ከም ዘለኻ ዘክር 4 ሕጽረት ናይ ምቅላስ መንፈስ ምህላው ናይ ሃርቫርድ ዩኒቨርሲቲ ክኢላ ስነ ልቦና ፕሮፌሰር ጆርጅ ቫሊያንት ንናይ ምቅላስ መንፈስ ከምዚ ኢሉ ገሊጽዎ ነይሩ ናይ ምቅላስ መንፈስ ማለት ሓደ ሰብ ብዝኾነ ምኽንያት ካብ መስመሩ ኣብ ዝወጸሉ ኣጋጣሚ ተቓሊሱ ናብ ዝነበሮ ክምለስ ክፍትን እንከሎ እዩ ኣብ ዝዕጸፈሉ ኣጋጣሚ ድማ ከይተሰብረ እንደገና ናብ ዝነበሮ ቅርጺ ብምምላስ ዕቤት ከመዝግብ እንከሎ እዩ ብምባል ገሊጽዎ ነይሩ ኣብ ትሕቲ ዝኾነ ኩነት ነዛ ናይ ጄሪ ዌስት ተባሃለ ናይ ኩዕሶ ሰኪዔት ኣሰልጣኒ ዝበላ ብልጽቲ ኣባህላ ክንርሳዕ የብልናን ጽቡቕ ስምዒት ኣብ ዝስምዓና እዋን ጥራሕ ንሰርሕ እንተኾይንና ኣብ ህይወት ዝጥቀስ ዓወት ከነመዝግብ ኣይከኣልን እዩ ሰብ ዓበ ዓወት ከመዝግብ እንተኾይኑ ንዝስምዖ ሕማቕ ስምዒት ብምስዓር እናተቓለሰ መዝቕጽል ጥራሕ እዩ 5 ሕጽረት ናይ ራእይ ምህላው ኩሉ ዝፍጠር ነገር ክልተ ግዜ ዝፍጠር መጀመርያ ኣብ ኣእምሮና ድሓር ድማ ባይታ እዚ ኣብ ኣእምሮ ምፍጣር ግና ካበይ ዝመጸ እዩ ስለምንታይን ብኸመይን ኸ ነገራት ቅድሚ ኣብ ባይታ ምፍጣሩ ኣብ ኣእምሮ ዝፍጠር
اتملسي بحيل ناي رأز بالكوين يتصنحكا اتم لعول تتصاورنت زريو سبات اتم نويح رأز اللوم سبات يوم انتاي كقبرو خمز اللوم بخمي عقباب كقبرو اللوم نقدم عبا أمرؤم يوم زريوه نتي عبا أمرؤم زقمت وسئلي وي رأي تقبراون مقبار دما يسرحون يسعرون حدا جزي حدا سام سنيد استبعاله هبوب تتصاوتاي جولف مس حدا أماتر يتصاوت نبره سام سند كابتن مجمريا زقلعن شوعات قلعت نتن سلسته كسحتن تراي يترف سام أزيو فلوتن هو بن تتصاوتاي حدا بروفيشنال زبهال تتصاوتاي كمان كند زبزحي كسحت بزح لوم الطريقة يكونن ات أماتر نسام بمقرام نات أمته كم زب بمبال حتتو لو مدى أنت يوريدك بمبال توكسو سام جنا برسة عماننت عجوها عسر شمونتك قلعت كوينا تواهيب نازل لنا بمبال ملسلو اتزا حسبو دما كاب عسر شمونتك قلعت 4 راح يسحيتو نسام زنبرو الرأي بزح عواتات كمزقبن أتحساسبو كتقربن كمون نكاسن تقلاسين كخون كمزخ آلو يزرب تتصاورنتك بخمي عقباب ترابحو أب قداي تتصاورنت نزوم أقدم الناس تقصنيهم حموش نطبتات مقلاي اتمسرت اوراق حنا عوتي كل جزء قنوع حسب نقنوع تكباري زولد بس دما توهبوخا بمحيال كتعوت انت دليخا نزوم نسعبو حموش نطبتات كتتكبرهم تمراتيو قداماي حد علامه رخب ريج ديفوس تبعله وناني اورلاند ماجيك تبعل ناي كعسو سكيعت غانتا اب حد اغاطامي زي محلال مالت نابز نابتن كيتامتكا اب حد علامه مدراق مالتي بمبال حساب يبو نيرو سبات حد علامه زي بلو من تخوينم ناي زي محلال بهري وي ناي مقلاس منفس كمعبلو اشغاري بنصارو حد سب زعبد علمان تدالو خوينو زي تادنه صعات كمنጭ يخيل نبدهوتات ون بزح ترغم ايهوني نتا اتم قند تدليت امريكاس موست وانتد تبل مدب ناي تلفزيون تعذبكم ما تخونيكم اذا مدب ناي بزحات غبنኛታት ድሕረ ባይቱ ኦመን ዝፈጸምዎ ገበንን በመዘርጋሕ ከም ዝተሓዙ እትገብር መደብያ እቲ ነዛ መደብ ዘዳሉ ጆን ዋሊሽ ዝባል ጆን ዋሊሽ ሓደ በገንዘብ ተቆፂሩ ዝሰርሕ በዓል ሞያ ወይ ድማ ሞያ ጋዜጠኝነት ባህ ዝብሎ ጋዜጠኛ ጌርና ንቆፅሮ ብዙሓት ሰባት ክንህሉ ንኽእል ኢና እቲ ሓቂ ግና ንሱ ይኮነን ጆን ዋሊሽ ምስ ካልኦት ሰለስተ መሻርክቱ ኮይኑ ሆቴል ብምውናን ዝናበር ዝነበረ በዓል ጸጋይ ነይሩ ሓደ መዓልቲ ግና ወዲ 6 ዓመት ወዱ ካብ ገዝኡ ተሰሪቁ ጠፈ ኣብቲ ገዛ ናይ ስርቅ ምልክት ዝኾነ ነገር ስለ ዘይተራየ እቶም ኣብቲ ከባቢ ዝነበሩ ናይ ሕጊ ኣኽበርቲ ኣብ ምትሕብባር ክዝሕሉ ተራይ ጆን ዋሊሽ ግና ተስፋ ከይቆረፀ ኩሉ ዘለዎ ሃብቲ ብምውፋር ንወዱ ን16 መዓልታት ብዘይ ምቁራፅ ደልዮ ኣብ መወዳእቱ ግና ካብ ዝፈርሖ ክወፅእ ኣይከኣለን ወዱ ሞይቱ ረኸቦ ህይወት ዋልሽ فحبتن أتو كل هابتو تأفيو اتزنبر اللوغازا خيترفة ناب حراج ورده اتزوننوز نبرة تكالون كيترفة كخسرة تجدده بموت انكو ودون مبدام هابتون عمي اقوها تسمعو ناب سرح كملا سايكالن كل تصفاتاتون سألمته هذا معلتي دكتور دونالد رايتس تبعله زلع عليك إلى مرمار ريسانايت وانتي نوالش دقاقي مودحر متأمات نفس قلتت كتفتس متحسب على خمش بمبال توكسو والش بناي تصفى مقرات كأنه نمنتاي علامة خنبر موتتصبين اللخا اتنكو دايسينيو نبعلت بيتي كثيرة كل هابتين سرحينون باريمو بقى هيوتي ابقى بمبال الناس قرقورة تزاربو دكتور رايت نو كومي كوننت حقي نسخة نسلو ودخاز توفخ سبيخة اب تاريخ ازبوتا كفتسام زي تخاله نجر زفتسام كسبيخة نزح حج حسكيا زلخة اتحساس باخد كيرو فتن بمبال مخرو لقسلو ناي دكتور رايت مخري نوالش فتسوم زخونه تبعت فترلو بعبيد مع علامة نجبننياتات ناي محز علامة إذا علامة زدما حيل ساعات فترلو كل حيلو جبننياتات أمت حزا وافرو عشان شعات 180 مونتن نتهبب تمدب مالت أمريكاس موست وانت جمرة بزا مدب أبيلو دما بقى ما يسقط صاروا جبننياتات كمز تحزو جرير كابز يوم اتم 14 FBI زدلو يزنبرو از يوم حدا جنياتات جبننياتات يمنيرو أب هيوت عوت كتكون انت لليخا كم جون والش زقسقسك علامة تهنس ألكا إذا علامة زي حيل فتيرو نعلم بخالق كورنع كم تتأمتا كجبركاي اتنكو أب تحت زخونة كنتات تتصاورنت كتنصبارق له اتخل من قد دما بلبي تأمنوا له علامة مهلاوي مغني توجد حدا عوت سب كابتوم زي عوتات ويدما كابتوم سحت زعوت سبات زفليو زعبي نجر اتحلافنت ناي موساد بهري كاود كات نابعوت مخد زياداتي كام مغنيات نابعوت مقسقاس يقلد توهبها بمخصقاس كتعبن تدليخا ابت تحط وصيت تمزغبل الاوان نفسها مغنيات نختقربن بمغنيات كتدععسن ايتفكرلا اب كندو ملو حلافنت نايت زنصباركيا تحط بقعت وسد جورج واشنطن ابز زعبازي 99 ميتاويت كاب زغاطم ودقاتات بسنكتوم ناي مغناي لماد زلوم سبات يسعب إلو نيرو تصاورنت كعبيو شامبيون ناي كبير ميزان مخته غوست زخونه محمد علي اب حدا اغاطامي كم زيلو نيرو
ሻምፒዮናት ኣመን ለማመድ ቦታ ወይ ጂምናዚየም ኣይኮኑን ዝፍጠሩ ኣብ ውሽጦም ዝፍጠር ሕልሚ ክቱር ድሌትን ረአን እዮም ዝህነጹ ሻምፒዮናት ቅሩብ ልዕል ሰቦም ዝቀልጠፉ ጥበብን ክእለትን ዘለዎም ብዓብይ ድማ ክሳብታ ናይ መወዳእታ ደቂቕ ናይ ምጽማም ዓቕሚ ክህልዎም ኣለዎ ልዕሊ ክእለት ናይ ምግባር ድሌት ክህልዎም ዝምረጽ ብምባል ሓሳብ ሂቡ ነይሩ ኩሎም ዕውታት ሰባት ልዑል ናይ ምጽዋር ዓቕሚ ዘለዎም ምክንያቱ ብዘይ ተጻዋርነት ክትዕወት ስለ ዘይካል